حسرنا حزو نبراريو نتزر لو يحبو عزو عين فناتت نسيو خند ترقمو يريتراونت عين فناتت نسيو ودا ترقمو يريتراونت إريتراونت مادر حولت إريتراونت حبن جغلنت عين قدادة عن معراري نترر كم منعري بعالت اكوي لقو تسبري إريتراونت سعاري سعاري سخدي إريتراونت سوري سخدي إريتراونت سوري زقم زغدي إريتراونت سودي And as I have told you, set to host Egyptian President Abdel Fattah al-Sisi as well as a number of other Arab leaders. What does the U.S. get wrong about China, and how would you advise them to think about China? أبزس فروت صحف مسرت وعلى بريتوريا كيدي مملاست مزابلت بعلو رؤس خال حلي وبينه ونكسر يخدي واحد في الداري من مش قريل شرا خيدهم شرا دا سلاسي سمانان ساعتن محاسي انهما ታርጌ ተመለመሉ አዲስ ተመራቂ ወታደሮች ሲሆኑ በዛሬው ዕለት George. Greetings from Asmara and apologies at the outset for ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒተዩ ሎሚ ንኹልና ክምህረና ክንፈልጦን ከነስተውዕለሉን ዘለና ዝበልክዎ ዓበይቲ ሓበሬታታትን ዜናታትን ሒዘልኩም መፅእ ኣለኹ ዕምቆት ዘለዎ ሓበሬታ ድማ ክንሪና ናይ ሎሚ ኣርእስቲ بدرجة عالم كنجمرنا كنوترو شعو زوم الناقبرنا ناوشتاو قدايات ناتنا ناب زوبانا كاند دما ناب إيرترا زتو كوريو فلاي بزوح بزعبا إيرتران أب كبابي أمس قبر زولو كنرينا ملسي بزعباتنا إير تي في ملسي نبر حسب دما كاتا كابس مرا كابي إير تي في زمتس ملسي بزوح أقر رامزولو حبريتا كنرينا لايك قبرو سبورت قبرو مسايكت زولو نابلكو مجمريا بزي ميجر إيفنت زولو كنجمرينا دعريو ناب set to host Egyptian President Abdel Fattah al-Sisi as well as a number of other Arab leaders in Beijing this week. All heads of the state will visit China on Tuesday and will attend the opening ceremony of the 10th Ministerial Conference of the China Arab States Cooperation. China حجون أمريكان أوروبان بفتسم ربشا فتير زلو بمعرباو ميديا دما absolutely كمز ورايل كاندي كمز ورايل كقبل حسيبه ورايلهم تغلال ميديا كمزي مصعبيت او مزلو ميجر ايفنتينا نزارب زلنا اب غداينا اسرائيل بفلاي اسرائيل اب غزا اب زرافه زبهال بوتا فولي مدقعته بمغبار غدفونا تبهالو كله علم ملونا لمنهم كله اب تنداتات ابو كابتو تعاليهم اب تنداتات كونوا اب زبلوم دبديبم على 4 7 قتيلهم الله هاب أوروبا أجدا كوردوم دما يبحلالو كلاتهم تم مشارفتهم وين أب أزيوم إسرائيل أكيدان إسرائيل أبزو خنن ولو مدرخ مراحنا يجبسي أمريكا يكونن ديسكاس جبر زخيزلو نيتشاينا يزخيزلو عبد الفتاح السيسي بعد ما ناي بريزيدنت شي ناب تشاينا خيدلو نسوت رايقنا يكونن ناي السعوديه نقص نابوك خيديو ناي امارات نابوك خيديو ناي بحرين نابوك خيديو قالوا عبيت مرحتنا هاجرات عرب ناب تشاينا قديم زي وعلى زي بالتعمي امقود زلوون اقداسنا زلوونيو دحن سفع زخون حدا عبي وتهدراوي جنرال ناي كونريل ناي امريكا كزاربونيش تكن سمعنا قدم جنسكي من يوم ساتفو زلون This is the first time that heads of state from Bahrain, Egypt, Tunisia and the UAE will attend the forum at the invitation of the Chinese President Xi Jinping. China's Vice Foreign Minister said that the Chinese President will attend the forum and would deliver a keynote address on Thursday. Apart from this, the Chinese President will also hold talks with the four heads of state one-on-one to exchange views on regional and international issues of common concern. The meeting with the Arab leaders in Beijing comes as China seeks to position itself as a mediator in the ongoing conflict between Israel and Hamas militants. زي فتصامة زي نأمريكا نايم حكي أب دبلوماسيا عودي ودقت كم زقات أمايو نشو عتق زي توب ديليجيشن أمريكا أبزي وان زي كابت بريزنت نلعلي سراح دسرح زبهال أنتوني بلينكن يشو عتق زي زخونا بزبوتا خيدو زخونا يغون كنت أب يغون مفتحي كم زي مخالو هجرات عرب بملأن
ولا كونتهم مرحت مانيبيوليت كجبر تقاله حزب عرب جن أبت بوتات زلوا مرداتا كامتن العلي كابت بوليتيكاوي إليتنا عرب استفليس لزخونه أتهم مرحت دما كابتنا حزبهم طلبن دليتن معناته 4 فلسطيناويان بسكع من قد قتلوا خلوا بغزة مبزعتهم هجرات عرب زكونات زي ولا كاتم بوليتيكانياتات بدحر مجارجة تحيزهم سلزلوا كزاربون تدلس قوم تكوزون تزي قالوا تزبي تعميو أبوشتو رسن زلوا حرق عن زلوا سلازي نحوار بخمسة قصة تخلني خا that's why China نزقو دايزي كم عباد جندا وسيلا نزو ما راح تمسياتهم الله أبزي حنتي أزي أقداسي نزات حستوزيا I really hope تملاليسنا خنريا بتعمي أقداس نزلوا نتبيو كونريل دوغلاس نا أمريكا أبي دوغلاس ماغريغور هذا أبي وتدراو تنتاني ويكا وتدراو مرداتا زلوي زعبازيا كزارب كله سمعوا واسكي. Now, at the same time that this is happening on the ground, you have something of enormous strategic importance that is receiving remarkably little attention in the mainstream media. And I think we can all guess why that's the case. But this is the Arab-Chinese summit in Beijing, where you have General Sisi from Egypt and his delegation, along with the Crown Prince of Saudi Arabia and his delegation, the United Arab Emirates. They are all gathered in Beijing to talk to the Chinese. And the subjects for discussion are not just what's እዚ ጉዳይ እዚ ውራይ ኢሎም ምዕራባዊ ሚድያ ኣፅቂጡ እዩ ዘሎ ልክዕ ከምቲ ናይ ብሪክስ ዝነበረ ፍፁም ሸፈነ ከይትብዎ ተባሂሎም ዝነበሩ ዳርጋ ኮሚቲ ቴክታክቲክ እዚ ቻይና ትገብሮ ዘላ ዕብለላ ምዕራባዊ ሚድያ ብሙሉ ብዛዕባኡ ንኸይዛረብ ከምኡ ድማ ዳርጋ እዚ ሸፈነ ክወሃበ የብሉን ብዓይን ግደብ ብግደ ሓቂ ዓብዪ ኢቨንት እዩ እዚ ብዓለም ደረጃ ክረአ ከሎ ሃገራት ዓረብ ሙሉእ ናብ ቻይና ከይዶም ኮንፈረንስ ክገብራ ከለዋ እማኻ ንጉዳይ ናይ ንዓለምና መፍትሒ ሲናትሉ ዘላ ጉዳይ ናይ እስራኤልን ፈለስጢንን ኣብ ዝኾነሉ ዘሎ ሃገራት ናይ ዩኤን ኣብ ዩኤን እዛ ሃገር እዚኣ ተቐባልነት ንኽትረክብ ዓብ ድፊት ኣብ ዝግበረሉ ዘሎ ኣሜሪካ ኣብ ተዓፅዎ ዘላ ብተመሳሳሊ 3 ሃገራት ኤውሮፓ እስጳኛ ኖርዌይ ኣየርላንድ ነዛ ስቴት ኦፍ ፓለስታይን ከም ሃገር ክንቅበላ ኢና ብምባል ኣብ ዝዛረብሉ ዘለው ኣገዳስነት ኣብ ዝኾነሉ መራሕቲ ናይ ሃገራት ዓረብ ናብ ብፍላይቶም ንጉስ ናይ ኢማራት ኢና ንዛረብ ዘለና this is not a small delegation ኣይኮነን መራሒ ናይ ኢማራት መራሒ ናይ ግብፂ መራሒ ናይ ቱኒዝያ ናይ ባሕሬን ከምኡ ድማ ናይ ስዑድያ ቶፕ ዴሌጌሽን እዩ ዝኸይድ ዘሎ ስለዚ እዚ ቀሊል ነገር ኣይኮነን ምሳኣ ዝተሓሓዝ ግን ካልኣይ ዓባይ ነጥብላ ኣብዚያ ክንሪያ ዘለና happening in Gaza but the way forward and there's a growing consensus among the Arabs in the region that two things need to happen. One is that the United States and its influence in the region needs to be stopped because the United States is seen as the power that underwrites the rogue state of Israel from the Arab standpoint. So the United States' influence must be curtailed, and if not completely expelled from the region, then certainly reduced to the point of almost complete irrelevance. بهاجرات عرب تبجحي زلو حدا مدمنمتا ويكا مردعتا انتايو أمريكا سلوانا أمريكا أبت زوباناتهم كإلك خلالو سلامتاي أمريكا مس إسرائيل زلوا زمدنا نعرب كل جزياب جمزة ويكونن لذي كمي جرا تا إسرائيل دليت أن جبرت نتن عرب أفنت حزن ويونزخون 5 جبرات جبران زبل بوليسناي أمريكا فجعيل ومعلو نزيك قبلوا زخل عرب يلن ولا أفريقياون يلن ولا كالت جلوبال ساوث زبهل أمريكا مس إسرائيل تخرج زلا كل سبيك أبي سوا زخونه يكون مورالاوي مرحنات ويكان عالم كم زيناي ديمقراطي دو فتح دو زبحال نجار كل الأمريكا تقبر حصوت مغانا يتفليتو زلو مغنياتو 14 سب قول عن 700 وي كاب أمنا تقاتل خلو زخوانة خجبر زيك الحجر مبشي كساب عنقرو نسرائيل زعتق زل الحجر مخا مواقتنا تو حماس أو وش تجزاو تأتي زلو 360 ديجر كالكيلو مزلو عطيو مزلو ناي زخوانة يكون حجر زي بلو إزي قبل الأمريكا نشتي إمنا تنيرو بمولو كم زموت لذي حجرات عرب تقبل له أمريكا تلو أبزو بنازي تغلال الله خنوس أين خلينا قد كداخم ولا زخل من قدي كم فترة لنا نزل نخداخم زدلي دم منيم China أمريكا China روسيا كل يوم يدليهم كل يوم دما أبحد بلوك بريكس بحاله كان عبيت أبزك أباب زلوا دما جبتي سعودية إيران UAE زين أنت عبيت نايزن حجرات عرب بقطبان بتسلوان كنا بنلغل 4 دما بين زلوا بريكسات ينالوا هجدما لتشاينا خيدنا قدمي سالس سوم دما فلاديمير بوتين نابت بوتات خيدنيرو سلازي كل نجار كومباين لا غبركم خيدو. Keep in mind that you've had Blinken and Sullivan and Burns running back and forth between the region and Washington trying to smooth things over and hold some semblance of American influence together. Right now I think we can argue pretty convincingly that our influence is almost nil. And at this conference they're going to look at a number of things.
one of which is the criticality of trade and commerce between the region and China. Now, if you'll put that map up, we could get an appreciation for what this conceivably means. نزيا إلى يمسيالكم كاب كلن تاك أندا قداسي تبهال دلانت بي هذا كاب زابزو على زي قداينا فلسطين إسرائيل نكو أجندا تغني اتزعبي أجندا قاون زغل إذا كوريدور زي وزي إذا نت بزي نعنا نيرتراويانون نتزوبانا تلوا كلويو مغنياتو أقدا سنة نايك بحري تلوا كلوا سلزخانة إسكان اسمعيو إذا كوريدور زي انتايز بهال زلو بزحات أقرات هندو تدليلا تشاينا تدليلا راشا تدليلا إيران تدليلا جدما سعود عربن إماراتن ون إذن كتواي فتنا لوا إسكان اسمعيو what is this about? What are we looking at, Colonel? What's the red and what's the blue? Now, the red is called the North-South Transport Corridor. And this is not a new corridor per se. That's existed for some period of time. There's a port on the Indian Ocean, or excuse me, the Arabian Sea, which we regard as part of the Indian Ocean, by the way, as is the red line. And this red line reaches from Chabahar in the south of Iran, in Baluchistan, and runs all the way up into Russia. And as you can see, زين كلت تاقيا حنتان سمياون فلالينا هنردانا لنا سمياو زبحال تحجز له كوريدور يونس دما تي كابندي تبجسو بقيه بحري ببابل مندب جيرو بسويس كانال جيرو نابي روباتيو سبين جيرو تزاوير بنيو بالعلي بعل سبي ببعل سكندنافيان حجرات جيرو بتطوي دما بتحدنا براشا دبصح مسمرنا ينقدينا نزارب زلنا اوكي اذا تحد مسمر كزارب كله اتزبلص حج تسرحلو زلو دما زقيح مسمريو كاب هند تبقيسو اب دبوبنا ايران ودب على ابزوان زي هندي ابت ودبتي انفس تقبر تفتن زلا ابتي وشمتنا حرموس بحاليو كابو تبقيسو بإيران غيرو بأذربيجان غيرو براشا سنتيغو نابي اوروبا زات مالتيو زي مسمر زي نجبتي عبد صلوا كم تعالى زغلي مغنياتو اتاوناتا كابتي سويس كانال سلازغونه اسرائيل لما حدا كابتي نزو كوينات ناي مسكازا زغبرو زلو بمجمعره نزي مسمر قيح نمطفا تباهيلو كاب هند تبغيسو بإمارات غيرو بسعوديه سنتيغو اسرائيل ما اكل غيرو نابي اوروبا زات مسمر كغبري تباهيل نيرو زي كوريدور زي ابزوان زي تقصل كم زيكل مستي اسرائيل قبل الخازات تغبر زلا سلازي كالاي كوريدور يزرب زلو ابزي كوريدور زي ايران الله هجرات عرب كلتين كساتفا سعود عرب يكون كمون تي إمارات أبو كساتفي زلزلو بوغير كادما ناب راشا غير كادما ناب أوروبا كأتول زغل مسمري كجبر زدما مسمر ناينقدي تاريخ أو سرد زلويو زدما أكل نايت أجندة زجبر زلوين أمريكا كادما كلنا زين أبزلو هجرات أمريكا تروية بالنا بالعلين مغنياتو إيران بعدينا نزرب زلنا إيران سنتي حلفيو إيران ما بقربة مصر راشا مشانا نسرح زلوي تحير دما ناب تشاينا كاتيو ناب راشا كاتيو لذي إذا مسمر زي نأمريكا تلوانا أمريكا تقلال كم زدكم كجبر زغل مسمرين نبل زلنا هند دما كم مشارفتنا أمريكا كابز قدايزي عبر بحزل لو وصلوا زغنة أنت قرب حق كيدا يتخلني that's why أمريكا بزون تلواناتا دخوم كون زغل زبها. This is a very excuse me, the Arabian Sea, which we regard as part of the Indian Ocean, by the way, as is the red line, and this red line reaches from Chabahar in the south of Iran, in Baluchistan, and runs all the way up into Russia. And as you can see, this is a very, very secure and, from the standpoint of many people in the region, much more attractive option for trade with Europe than the blue route that you see. The blue route, of course, was established many, many years ago through the Suez Canal between Egypt and India. Well, the feeling is increasingly that given the maritime dominance that the United States continues to enjoy, that this red line could work very, very well. So, كالد ما كان نتبع بزخن ريوزلنا ولا قاتنا مسمر ناي بحري هذا كابتي كسب 15% مسمر ناي تانك ناي كونتينر نقدي بوز خين تنيرو انت كسب عجين تنبره تناي حوتي كم دما اسرائيل ابن يوزلا طلعوا كل دما اب زوباتي امريكا زلوا صلوا اب جبتي يخون اب سعود عرب يخون اب جبتي يخون اب كالوت هجرات بنيون اب عمان ديو اب كال اب كل زلوا امريكا نزي مسمر زي مولو بمولو كتقواصرون عقم سلازلوان تشاينا راشان سقات كفتر لن كم زغل رديو سلازي كال مسمر ناي نقدي كمهزك خللهم زي مسمر زدما هندي عباي مخصب اللوا كابوتا فقطها بزحتر من قد خيديو هندي عبي مشارق ثمانيو راشا يو مس راشا بزح نقدي زلوا ندار بو يمزا كم ندار كاوت كزالا كم دما صوار كابيات غزي بزح نبرتنا تدما ناوت شيتيا تشاينا دما مس راشا زغبر كله وصيتاوي نعا ننقدناتا كلت الترناتيف اللوا ابيروبا زخيد اكن كله بقيف حارت راي زخيد كال الترناتيف مغنياتو مس امارات ديق زبل زمدنا اللوا مس سعوديه عب زمدنا اللوا مس ايران عب زمدنا اللوا كلنا بتمسمر زلوا مس راشا دما تزعبي زمدنا اللوا
مسندون أبزوان زي تزنبرم كونفليكت تزنبرة تصابوتات ناودله يخيد على بفلاي حجين تتمرسو برايم مينستر مودي كأكد ممراتو أبز حلفوان مس نيوز ويك بحال مجازين أبز جبرو مس تشاينا زلو زندنا أزيا قد سلزخونه أغالبه يبو مفتاح قبر لهم زخونه تزاري بنيرو سلازي زي مسمر زي لنا أمريكا سلوا زلو نكعلز كبر زلو نزوك كندز أكل أبو كونفرنس دما معرباو ميديا أغلى تاجري فولو إحنا جن كنا مهارو لسلازلنا أمس يلكم على له حجي حتى أرستكبكم يمسا دعريو أبتناي زبانا كملسنا very interesting يبزح كن زعرب دسم بالنا كابزجن again the concept كردانا له زي نالبات بكالك زي أمس كم راكم كن سمعكم فترينا حجيجن كنا وحنا نبزنغي. What does the U.S. get wrong about China, and how would you advise them to think about China? እዚ ትሪእዎ ዘለኹም ሓደ ካብቶም ዓበይቲ ፖለቲከኛታት ናይ ሲንጋፖር እዩ ሲንጋፖር ማለት ምስ ኣሜሪካ ኢድ እንኳንትን ኮይኑ ዝሰርሕ ምስ ቻይና ድማ ዓብ ሽርክነት ዘለዎ ኣብ መንጎ ክልቲአን ሃገራት ዝኾነ ሓደ ኣዝዩ ንእሽተይ ግን ብቁጠባውን ብፖለቲካውን ብዲፕሎማስያውን ዓቕምናቱ ገለ ካብቶም ኣዝዮም ፀለውቲ ሃገራት ዝበሃል እዩ ጆርጅ ድማ እዚ ትሪእዎ ዘለኹም ሓደ ካብቶም ዓብ ክብሪ ዝወሃቦ ዲፕሎማት ወይ ከዓ ፖለቲከኛ እዩ ቻይና ኣሜሪካ ሲ ወይ ፖለቲከኛታት ናይ ኣሜሪካ ስለምንታይ እዮም ብዛዕባ ቻይና ኩሉ ግዜ ኣብዚ ዘለናዮ ግዜ ወይ እውን ዝሓለፈ ዓመታት ጌጋ ስእሊ ዘለዎም ኢሉ ተባሂሉ ምስ ተሓተተ ክምልስ ከሎ ስምዕዎ ናይ ብሓቂ ዕምቆት ዘለዎ መረዳእታ ናይዚ ኢንተርቪው እንተሰሚዕኩም ክሳብ ክንደይ ብዛዕባ ዓለም ኣሜሪካ መሻርክቶም እያ ኣንፃር ኣሜሪካ ኣይኮኑ ንሶ ቻይና እውን መሻርክቶም እያ ክዛረብ ከሎ ግን ንሱ ካብ ተመክሮ ዝዛረብ ብዛዕባ ኤሮጳ ክዛረብ ከሎ ብዛዕባ ኣሜሪካ ክዛረብ ከሎ ብዛዕባ ቻይና ክዛረብ ከሎ ብዛዕባ ኣፍሪካ ክዛረብ ከሎ ሓደ ካብቶም ብዘይ ቃል ዓለም ዘይሻራዊ ፅቡቅ ዝኾነ ዕምቆት ዘለዎ መረዳእታ ታሪክ ፅቡቅ ገይሩ ዝፈልጥ ሰብ እዩ እንተተኸታተልኩም ኣዝዩ ደስ ዝብለኒ ኢንተርቪዋት ናይ ሰዓታት ፖድካስት ዝገበረሎ ፕሊዝ ሊስን ቱ ሂም እዚ ምዕራባዊ ሚድያ ብሲኤንኤንን ብፎክስ ብቢቢሲ ዝባኩም ሓበሬታ I'm sorry to say ግን መብዛሕትኡ ጋርቤጅ እዩ ፖለቲካዊ ናራቲቭ ናይቲ ምዕራባዊ ዓለም እዩ ኣብ ሓንጎልካ ክእቱ ዝፍትን ስለዚ ካብ ኢንዲፐንደንት ዝኾኑ ሰባት ክንረኽበ ኣለና እቲ ሓበሬታ political system is decentralized and because of the need to win votes it goes through emotional phases and it's entering such a phase now where China is demonized out of mass emotion. There's some manipulation behind the scenes, but it's not based on knowledge. You ask those who are anti-China, where's Luo Yang? Where's Singapore? They won't be able to tell you, but they have strong emotion. So እንታይ ዝብል ዘሎ መጀመርያ ኣሜሪካ ከም ኩልና ንፈልጦ ዲሰንትራላይዝድ ስልጣና ብሓደ ቦታ ዘይኮነ ኣብ ብዙሕ ቦታታት ፋሕ ዝበለ centralized and decentralized ዝበሃል ሲስተም ኣሎ ስለዚ ኣሜሪካ ዲሰንትራላይዝድ እዩ ካልኣይ ድማ ኩሉ ግዜ እንታይ ሽሙ እቲ ፖለቲካ ናቶም ኣብ ስምዒት እቲኻ ንሰባት ኣብ ናትካ ኣቓልቦ ንምእታው ዝግበር ኣገባብ ዳ እምበር ዕምቆት መረዳእታ ናይቲ ኩነታት ዘለዎ ኮይኑ ይኮነ ንብሎ ኣሎም ስለዚ ብዛዕባ ቻይና ዝዛረብዎ ዘለዎ ምስይጣን ናይቲ መድረኽ ዘገልግሎም ፖለቲካዊ ኣጀንዳ ስለ ዝኾነ እምበር ብትክክል እቲ ኣብ ቻይና ዝዛረብዎ ብዕምቆት ተረዲኦሞ ወይ ፈሊጦሞ ወይ ቅኑዕ ስለ ዝኾነ ይኮነን ዝዛረብዎ ዘለዉ ንኣብነት ቻይና ጀኖሳይድ ትፍፅማላ ኣብቲ ምዕራብ ወገናታ ሽንጃንግ ዝበሃል ዞባ ትገብረላ ኣብ ልዕሊ እስላም ትገብሮ ዝብልዎ ኩሉ ካብኡ ንላዕሊ ብዕፅፍታት ግፍዕታት ኣብ ካልእ ዝፍፅሙ ኣሜሪካ ባዕሎም እዮም ንቻይና ካብ ዘይምፍላጥ ድዩ ካብ ውራይልካ ኣጀንዳ ንምስይጣን ግን ከፋል ናይቲ ኣጀንዳ ስለ ዝኾነ ጥራይ እዩ ናበለ ይዛረብ ዘሎ They know everything about Tibet, they know everything about Xinjiang. But really, so it's not sustainable, and they don't understand the nature of China. Why is China always building walls around itself? Every dynasty rebuilds the Great Wall. And even today, capital markets, Hollywood movies, COVID, China is constantly building walls around itself. Because it is happy in its own homogeneity, it has a very different nature from America. እንታይ ዝብል ዘሎ I really hope ፅቡቅ ጌርና ካብዚ ትዕዝብቲ ክንምሃር ቻይና ኣብ ታሪኻ ቀዳማይ ነገር ስልጣን ናይ ቻይና ዝበሃል ዘሎ ከምዚ ናይ ኣሜሪካ ናይ 300 ዓመት ታሪክ ዘለዎ ኣይኮነ ናይ ኣሽሓት ዓመታት ታሪክ ዘለዎ ስልጣን ናይ ቻይና ክበሃል ከሎ ቻይና ናብ ምዕባለ መፅኣ ኣይኮነት እንትበሃል ዘሎ ኣብቲ ናይ ቀደም ዝነበራ ክብሪ ትምለስ ኣላ እያ ትበሃል ቻይና ቅድሚ ካልኦት ስልጥንቲ ዝነበረት ሃገር እያ ክሳብ ሕጂ ድማ ናይ ዝነዊሕ ዓመታት ታሪኻ ወሪራ ዝሓዘቶ ሃገር የብላ እንታይ ዝብል ዘሎ ቻይና ኩሉ ግዜ ነቲ ቻይናውነት ናቶም ንምዕቃብ ኩሉ ግዜ መንደቕ ምስ ሃነፁ እዮም ኣብነት መርኣያናቱ ኣብቲ ኣብ ገለ ዳይናስቲ ናቶም ዝሃነፅዎ the great wall of China ዝበሃል ዓብ መንደቕ ዘለዋ ቻይና ኩሉ ግዜ መንደቕ ትመርፅ እያ ስለምንታይ ሆሞጂኒቲ እታ ውሽጣ ዘለዋ ሓድነት ንምሕላው ሓደ ዓይነት ህዝቢ ሓደ ዓይነት ቋንቋ ሓደ ዓይነት እምነት
ብዙሕ ግዜ ዝበዝ ህዝቢ ሓደ ዓይነት እምነት ተመሳሳሊ ኣተሓሳስባ ተመሳሳሊ ቋንቋ ሓደ ቋንቋ ዘለዎ ሕብረተሰብ ስለ ዝኾነ ነቲ ሆሞጂኒቲ ነቲ ሓድነት ናታ ዝዘርግ ነገር ኣይትፈቱን እያ ቻይና ይዝብ ዘሎ እዚ ድማ ኣብ ታሪኾም ተመሊስካ ብዙሕ እንተንቢብካ ኩሉ ግዜ ዝኾነ ምክንያት ፈጢሮም ሆሊውድ ፊልምታት ክፀያዩ ከሎም ዝጀመረ ተጠዋብልዎ ኢንተርኔት ናይ ኣሜሪካ ዌብሳይታት ነቲ ውሽጣዊ ሓድነቶም ክዘራርግ ሰተ ተጠዋብልዎ ኮቪድ ኢሎም ካሊእ ኢሎም ኩሉ ግዜ ምክንያት ብምፍጣር ነቲ ናቶም ሓድነት ነቲ ፒዩሪቲ ወይ ከዓ እቲ ቻይናዊ ዝበሃል ከደባልቕዎ ይደልዩን እዮም ከምዞም ካልኦት ሃገራት ካብ ካልእ ዳይቨርሲቲ መፅኡ ሕብረተሰብ ኣትዩ ምሳና ክዳቐል ኣለዎ ገለመለ ኣሜሪካ ከምኡ ሜንታሊቲ ኣለዎ ቻይናን ከምኡ የብለውን እዚ ተዳቒልካ ካልእ ትገብሮ ኣይደልይዎን እዮም እቲ ቻይናዊ ደም ቻይናዊ ላይን ክቕፅል እዮም ዝደልይዎ ስለዚ ኩሉ ተፀገማቶም ባዕሎም ክፈትሕዎ ዳ እምበር ስደተኛታት ወይ ካልእ ሰብ ካብ ካልእ ዓለም ክመፅኦም የብሉን ማለት ኣይኮነን ግን መብዛሕቲ ግዜ እቲ ቻይናዊ መበቆልን ደምን ከጥፍእዎ ይደልዩን እዮም ስለዚ ብዙሕ ሃገራት ብዙሓት ሃገራት ካብ ቻይና ክመሃርዎ ዝኽእላ ብዙሕ ነገር እዩ ዘለዎም But the Americans think that China wants to displace them as top dog in the world. And because of that, it's trying to contain China, even pull it down, if possible. And my fear is it may exhaust itself in the process, and I don't think it will succeed. You take this latest move to impose 100% tax on EVs. I mean, the Qing dynasty did that right in the 19th century. And the result was the world passed it by, and within a few decades, its position plummeted in the world. That's the danger of shutting out the world. So እንታይ ዝብል ዘሎ በዚ ሕጂ ዘሎ ኩነታት ይዛረብ ዘሎ ንኣብነት መብዛሕትኡ ግዜ ኣሜሪካ ንቻይና ፅቡቅ ጌራ ይትርዳእንያ ከምዚ ብፍላይ ኣብዚ እዋን ድማ ካብ ፍርሂ ተበጊሳ ካብ ስግኣት ተበጊሳ ንቻይና ኮንቴይን ክትገብራ ወይ ክትዓፅዋ ትፍትናላ እቲ ፀገም ግን ንቻይና ክትዓፅኹ ትብል ንባዕለያ ትዕፆ ዘላ ኣሜሪካ ኢሉ ምክንያቱ ቻይና ምስ ዝበስ ሃገራት ዓለም ትነግድ ዘላያ ምስ ዝኾነት ሃገር ድማ ፖለቲካዊ ውግእ የብላ ብሰላም ትነግድ ዘላ ኣብ ሽርክነት ተኣምን ሃገር እያ ኣሜሪካ ግን ንቻይና ክትዓፅኹ ክትብል ምስ ብዙሓት ሃገራት ኣብ ውግእን ባእስን እግርግርን እገዳን እያ ተኣቱ ዘላ እዚ ንነብሳ ትቐትል ኣላ ካልእ እዚ ናይ ኤሌክትሪክ ቪሄክል ዝበሃል ዘሎ ወይ ከዓ ኢቪ ዝበሃል ዘሎ ቻይና ዶሚኔት ስለ ዝገብርዎ ዘለዉ ካብኡ ፈሪሆም ኣሜሪካ እንታይ ኣታታትዮም ኣለዉ 100% ታሪፍ ስለዚ ነፍሲ ወከፍ ካብ መኪና ብኤሌክትሪክ ሰርሕ ናይ ቻይና ክመፅእ ከሎ 10,000 እንተነይሩ ኣብ ቻይና 20,000 ከም ዝኸውን ወይ ልዕሊ እዩ ዕፅፊ ናይቲ ዋጋ ከም ዝኸውን ገይሮም ኣለዉ ተሰሚዑ ዘይፍለጥ እዩ እዚ ኣሜሪካ ብወቅዒ ኣብ ውድድር ናይ ቁጠባ ከም ተሳዕረት ዘፍልጥ እዩ እዚ ግን እንታይ ይብል ኣሎ ቻይና ቅድሚ 100 ዓመት ኣብ 19 ክፍለ ዘበን ዝፈተነቶ ታክቲክ እዩ ነቲ ግዝኣት ሽዑ ዝነበረ መግዛእቲ ሽዑ ዝነበረ ንግስነት ናይ ቻይና ምስ ዝኾነ ይኹን ዓለም ንግዲ ይደሊ ነይሉ ንዓዱ ዓፅይዋ ድሕሪ ቁርብ ዓመታት ድማ ድሕሪ ኩሎም ተሪፉ መፅኦም ኤውሮጳውያን እዛ ናይ ሓደ 100 ዓመት ናይ ሕፍረት ወይ ከዓ እንታይ ዝብልዋ ቻይናውያን ናይ ውርደት ዓመታት 100 ዓመት ዝብልዎ ነይሮም ክሳብ 1950 ዝነበረ እዚ ኮሙኒዝም ሕጂ ክሳብ ዝመፅእ ናይ ውርደት 100 ዓመት ሕሊፎም ተዋሪዶም ደኽዮም ሃገሮም እዚ ታይዋን ዝበሃል ካብኦም ተበቲኑ ተወሲዱ ብዙሕ ፀገም የምርዮም ሕጂ ድማ ተመሊሶም ኣብቲ ናይ ቀደም ምስ ዓለም ክነግዱ ንግዲ ሓደ ኣገዳሲ ባእታ ምዃኑ ተረዲዮም ነፍሶም ካብ ድኽነት ኣውፅኦም ህዝቦም ካብ ድኽነት ኣውፅኦም ኣምሂሮም ኣሰልጢኖም ኣብቲ ዓውዲ ውድድር ቅድሚት መፅኦም ኣለዉ ነቲ ዝፈሸለ ታክቲክ ናይ ቻይና ድማ ኣሜሪካ ንዑ ክተሉ ይፍትንለው ንባዕሎም ድማ ድሕሪት ክተርፉ እዮም እናበለ እዩ ዝምህር ዘሎ ካብዚ ዝዓቢ ትምህርቲ ድማ we will rise to the challenge of China and whether it's Mercedes-Benz or BMW, these are very solid organizations and I think they will put up a stiff resistance and ብሓፈሻ እዚ ሚስተር ጆርጅ ዝብሎ ዘሎ ሓበሬታ ብጣዕሚ ዕምቆት ዘለዎ እዩ ንቁጠባ ንመረዳእታ ንውድድር ብፍላይ ገለ ካብቲ ደስ ዝብለኒ ናቱ ታሪካዊ ፐርስፔክቲቭ ስለ ዝበካ ንቻይና ክዛረብ ከሎ ስልጣነ ናይ ቻይና ካብ ድሕሪት መረዳእታ ሂብ እዩ ከምዚ ክብለኩም ከለኹ ከምዚ ሓበሬታ ክበኩም ከለኹ ነዛ ቪድዮ ሰሚዐ ከይመስለኩም ፕሮባብሊ ሓደ 10 ቪድዮ ናቱ ናይ ሰዓትን ፈርዓን 2 ሰዓት ሰሚዐ ኣለኹ ናይ ብሓቂ ዕምቆት ዘሎ ፍልጠት እዩ ኣብ ዝኾነ ይኹን መፅሓፍ ክትረኽቦ ዘይትኽእል ፍልጠት እዩ ዘሎ ሎም ኣብ ኢንተርነት ብፍላይ ኣብ ዩቱብ ዓቕሊ ዘለካ ፖድካስት ክሰምዕ ትኽእል ትኽእል ኮንካ ኣነ እዚ ዜና ገለመለ ዝብልዎ ካብ ሓበሬታ ክትወስድ ስለ ዘለካ እምበር ዝያዳ ኣነ ደስ ዝብለኒ ፖድካስት እዩ ከምኡ እንተለሚድካ ድማ ዕምቆት ዘለዎ ሓበሬታ ፍልጠት ንክትፈልጥ ይሕግዘካ ላይክ ግበሩ ሰፖርት ግበሩ ኔክስት ሓንቲ ፅብቕቲ ተስፋ ትህብ ንእሽተይ ሓበሬታ ክበኩም እየ እስከ ነዚያ ስምዕዋ Ahmed Adam is a food trader. He returned to Khartoum after a year of displacement. The situation is much better and the purchasing ምናልባት ግዚኡ ኣቐልጥፍ ኣቢልና ንብሎ ክንህሉ ንኽእል ኢና ተስፋ ዝህብ ኩነታት ኣብ ካርቱም ሱዳን ይረአ ኣሎ ንሱ ድማ እዚ ትሪእዎ ዘለኹም ካብ ንካርቱም ተመሊሶም ካብ ፖርት ሱዳን ካብ ካልእ ሱዳናውያን ካርቱም ሓውሲ ርግኣት ስለ ዝወረዳ ናብኡ መፂኦም ድኳኑ ከፊቱ ዝዛረብ ዘሎ እዩ
again ፀጥታዊ ኩነታት ምሉእ ብምሉእ ውሕስነት ረኺቡ ኣይበሃልን እዩ ኣብቲ ትውግእ ናብ ምዕራብ ሱዳን ተኸይዱ ስለ ዘሎ ኣብዚ እዋን እዚ ምናልባት ዜና ትሰምዑ እንተለኹም ኣልፋሽር ጥራይ ዝብል ዘሎ ዜና እቲ ኣብቲ ናይ ምዕራብ ሱዳን ናይ ዳርፎር ኤርያ እዩ ዘሎ እቲ ዝያዳ እቲ ርብርብ መስለኒ በቲ ኮይኑ በቲ ካርቱም ደሓን ዝኾነ ሲቹዌሽን በፂሑ ድሮ ሰብቲ ጓናት ወይ ካቶም ነጋዶ ስርሖም ክኸፍቱ ከም ዝኽኣሉ እዩ ዝንገር ዘሎ እስከ ንስማዕ ንእሽተይ Power is good. The joint forces are making huge efforts to secure the markets and streets. There are still some attacks by the militia to kick out people, but the army is defeating them. Since the army recaptured the National Broadcast and TV building in Omdurman. So ብሓፈሻ ወላ እኳ ትዕግርግርን ፀገምን እንተሎ ኮይኑ እቲ ኩነታት ግን ካብቲ ቀደም ዝነበሮ ዝሓሸ ኩነታት በፂሑ ከም ዘሎ እዩ ዝንገር እስከ ንእሽተይ ንስማዮ ድሕሪኡ ፕሬዚደንት ዊልያም ሩቶ ብዛዕባ እዚ ኩነታት ተዛረቦ ነይሩ The relative calm in some parts of the capital has encouraged thousands of displaced families here in Port Sudan to go back voluntarily. A joint force comprising of the military, police and security agencies has been deployed to tackle crimes such as thefts, abductions and the illicit trade in arms. The measures we have set are from the state of emergency in the capital Khartoum. ብሓፈሻ ናብ ሓውሲ ሰላም ትምለሳላ ግን ናብ ሰላም ኣትያ ኢልካ ክዝረብ ዝኽእል ኣይኮነ ምክንያቱ እቶም ሓይልታት እቶም ፖለቲካውያን ሓይልታት ወይ ካቶም ወታደራውያን ሓይልታት ክሳብ ሕጂ ዝኾነ ይኹን ፖለቲካዊ መዕለቢ ዝገበሩሉ ነገር የለን ኦፍ ኮርስ እቲ RSF ዝበሃል ብኣሜሪካ ይኹን ብካልኦት ሓይልታት ብዙሕ ኣሉታዊ ሸፈነን ብትኽክል መን ይሕግዞ ኣሎ ካል ሩስያ ኣብዚ እዋን እዚ ግን ስቲል ኣብ ልዕሊኡ ብዙሕ ማዕቀባት ይወርድ ከም ዘሎ እዩ ዝንገር እስከ ኬንያ ብዛዕባ እዚ ዝገብሮ ዘላ ፃዕሪ ክንሰምዕ ንእሽተይ We have a robust engagement, and as I have told you, in the Sudan, I had the former Prime Minister in Nairobi, together with others who were not signatories to the Juba Peace Agreement. They have now signed what they called a Nairobi Agreement to bring together different teams of civil society or political parties to be able to think about how they can add the impetus to stopping the war in. So William Ruto ከም ኣብ ቀርኒ ኣፍሪካ ዓብይ ሃብ ናይ ብዙሕ ነገራትና ኮነ ይመፅእ ስለ ዘሎ ነቲ ጉዳይ ናይ ሱዳን ንምሕለቢ ድማ ነቲ ናይ ቀደም ፕራይም ሚኒስተር ንካልኦት ኣገደሲ ባእታታት ናብ ናይሮቢ ብምፅዋዕ ሓደ ዋዕላ ናይሮቢ ስምምዕ ናይሮቢ ዝበሃል ገይሮም ኣለው ስለዚ ነቲ ኩነታት እቲ ናብ ሰላማዊ መንገዲ ንምጥፋእ ዝግበር ዲፕሎማስያዊ ፃዕሪ ከም ዘሎ እዩ ዝገልፅ ዘሎ ብትክክል ብመንገዲ ናይቲ አልቡርሃን ናይ ፕሬዚደንት ኬንያ ወገናውነት ኣለዎ ብምባል ኣብ ተደጋጋሚ ፃውዒት ዝግበር ዝነበረ ይነፅግዎ ከም ዝነበሩ ዝዝከር ኮይኑ ምናልባት ብመንገዲ ግብፂ እቲ አልቡርሃን ዝበሃል ምስ ግብፅን ስዑድያን ፅቡቅ ርክብ ስለ ዝነበሮም ግብፂ ድማ ምስ ኣሜሪካ ፅቡቅ ድሓን ፅቡቅ ዝኾነ ዝምድና ስለ ዘለዋ ብመንገዶም ዝተገበረ ፃዕሪ ክህሉ ከም ዝኽእል ድሕሪ መጋረጃ እምበር ብወግዒ ዝተሓበረ ኩነታት እኳ ኣይረኣናን in Sudan and providing a mechanism that eventually will install a civilian administration in Sudan. So those efforts are underway, and we have taken the very firm position that the same way Kenya took a position, IGAD also took a position that we must talk to both sides. We must talk to the Al-Burhan, the SAF side, we must talk to the RSF side, because in peacemaking, you don't talk to friends, you talk to enemies. That's how to make peace. And therefore, we have to talk to both sides. I think when IGAD asked both sides to come for an IGAD meeting, Hemedi showed up. Burhan showed up in one meeting. And then in the next meeting, Hemedi showed up. When Hemedi showed up, the other side says they are pulling out of IGAD because the other side showed up. It is only እንታይ ዝብል ዘሎ ንክልቲኡ ወገን ረኺብካ ሰላም ክትገብር ንክልቲኦም ኣብ ጣውላ ከተምፅኦም እዩ ትቐንዲ መንገዲ ሰላም ክበሃል ከሎ ስለዚ መንገዲ ኢጋድ ይኹን መንገድና ንፍትኖ ዘለና ንክልቲኦም ኣብ ጣውላ ክነምፅኦም እዩ ግን ሓደ ክመፅእ ከሎ እቲ ሓደ ዓቢ እቲ ሓደ ክመፅእ ከለካ እቲ ሓደ ዓቢ ብምባል ናይ መወዳታ እዚ ናይ ረሴፍ ሓላፊ ጀነራል ደጋሎ መፅኡ ከም ዝነበረ አልቡርሃን ግን ነቲ ሚቲን ካውንስል ከም ዝገበሮ ኣብ ብፍላይ ኣብ ካምፓላ ዝተገበረ ዋዕላ ነይሩ ምስ ናይ ናም ዝበሃል ወይ ከናን ኣላይንድ ሜምበርስ ዝበሃል ሃገራት ዝገብሮ ኣብ ግዜኡ እቲ ኢጋድ እውን ኣብ ዋዕላ ገይሩ ነይሩ ኤርትራ ኣይተሳተፈትን ከምኡ ድማ ምክንያቱ ኣሜሪካ ትህንድሶ ከም ዝነበረ ትፍለጥ እዩ አልቡርሃን ድማ ኣይተሳተፈን ስለዚ ክልቲኦም ኣብ ጣውላ ከፍ ክብሉ ኣይከኣሉን ኣለዉ ስቲል ብሓፈሻ ግን ወታደራዊ ሓይሊ ናይቲ ሰራዊት ናይ ሱዳን ብአልቡርሃን ዝምራሕ ዘሎ ደሓን ዝኾነ ይመስል ካብ ፖርት ሱዳን ናብ ካርቱም ገፁ ከኣቱ ክኢሉ ኣሎ ከምዚ ንሪኦ ፀናሕና ድማ ፅቡቅ ተስፋ ይመስል ሓንቲ ካብ ሱዳን ክንመሃራ ዘለና ኣይሆፕ ሰላም ክወርደሎም ንምነ ግን ጉዳይካ ናብ ካልኦት ተገዲፍካዮ ንክትፍውሰ ይትኽእል ኢኻ ሃገርካ በዓልካ እንተዘይተረኪብካ ጉዳይካ በዓልካ
شجرات كاب على الخاطب كاب طاولة قد فتحهم تزي كيلكا حنسافة حنتيلاتك هاجر نختك بساع كندي كباد مخانا كندي حيل تادما إيدهم بوشتي يتولو خمسة لوز قد عايزي زنقر سلازي نحن نسواب كالكن رينا next topic ناتنا اسكاب زيهم كيد زيا نقرأ من قدي السودان جن سلام من رقعتن كوردوم لك كم كالك أرنا أفريقيا من يلو ጊዜያዊ ምምሕዳር ክልል ትግራይ ኣይተ ጌታቸው ረዳም ኣብ ማሕበራዊ መራኽቦ ኣብ ዘስፈርዎ ጽሑፍ መሰረት ውዕሊ ፕሪቶሪያ ከይዲ ምምላስ ተመዛበልቲ ትግራይ ንምቅልጣፍ ምስ መንግስቲ ፌደራልን ክልል ኣምሓራን ብዝተበጽሐ ስምምዕነት ጊዜያዊ ምምሕዳሮም ሓልታት ትግራይ ካብ ጋርጀለን በቅሎ ማነቅያን ዝተብሃሉ ከባቢታት ራያ ኣላማጣ ክስሓቡ ከም ዝወሰነ ገሊጾም ፕሬዚደንት ጌታቸው ረዳም ተወሰኽቲ ስጉምትታት ተመዛበልቲ ናብ መረበቶም ንምምላስ ተመሳሰሊ ምንቅስቓሳት ኣብ ከይዲ ምህላዎም أفليتم أبت قداي ندمت أمريكا ريتو ذهبو أكابي كوميتي مملاس مننت رايا ولوم حرا أيت هايلو برام عطوات تجراي كابت كبابي كوتو توسينيو ز تبهالم محبر سب عالم نمد نجار ز تزرب أي بمبال توسخت عطوات نابت كبابي يعطو كمزلو تزاريبهم اتستوها بمجلتي علم لخ محبر سب نمد نجار تتليمو استفاد سمي ات مجلتي أبزوت أولو مع التبعلو توسخي حيلي يأتونيرم لما عنتون أب كتمالو بوغن غارجل تشكركرسي دوننا بليوم سراويت يأتو زلو يوميلام أيتا منجش حاجوس كم زبهالو زغلتو نباري كتمال لامات أبجيدهم حالتات ستا منجس فيدرال أبتا كتما كم زركبو تزاريبهم هزباوي أجل جلوتات بزي مجمارهم بعلت بيتهم وليد أجل جلوت نمركب هوسبيتال لامات أب معصاو ناب كتما مخوني تاقو عايزن قلقالوت وليد كم زرخبا تزاريبهم سويتي خديا ولدا بحكمنا የተመለመሉ አዲስ ተመራቂ ወታደሮች ሲሆኑ በዛሬው ዕለት አሸኛኘት ተደርጎላቸው ወደ አማራ ክልል እንዲንቀሳቀሱ ተደርገዋል። ጦርነት ይብቃ፣ ጠመንጃ ይውረድ፣ ሁላችሁም በጠረጴዛ ዙሪያ ተቀምጣችሁ ተነጋገሩ የሚለውን የአሜሪካ መንግስትን የአውሮፓ ህብረትንና የሌሎች ሀገራትን ምክርና ሐሳብ አልቀበልም በማለት ሰራዊቱን ያስጨረሰው የአብይ አህመድ አገዛዝ ከሰሞኑ በተለየ መልኩ እንደ አዲስ በአየርና በየብስ ትራንስፖርት ተጨማሪ ወታደሮችን ወደ አማራ ክልል ማጋጋዙን ቀጥሎበታል። ባለፉት ቀናት ከብላቴ ማሰልጠኛ ማዕከል የተመረቁ ወታደሮች ከ200 በሚበልጡ አውቶቡሶች ወደ بحفشة انتاي نرلنا أبزي بوتازي إذا هاجر زي أب كماي كنتات وديقو خمزلو أمون قلتهم حيلتات حدا نتحدا يخصص تحدا نتحدا يخصص تحدا نتحدا يخصص كم زين رؤية رهنا هذا ما تي سراويتنا وتسألنا الكاب تويتر تصحف بنسأرو دما سراويت كاتو كالي أبي أحمد بوقعي از سراويتنا كبرومو كاب للوروميا استبقس سراويتنا فدرال دينا خنبلو سراويتنا روما دينا خنبلو ناب نتكلم حراي سدد كم زلو تي تجراي دما سراويتات وتسألنا زبحال زلو التكونتات نام حرا سقمتي وصدلوا نمبال تجراي دما أبو إيد كم زي بالله نمفلات قوين خليج بنتعرو تكونتات أبي أحمد حدش متقع تقبر كله حجز نايتهم نايت تجراي حيلتات كم زغل مغنياتو كلوت يوم تمساسالي ويون نغلط يوم تكتيكاوي ربح حاصل زلهم تكتيكال ربحها أبحث يرجزي تجارو تمريتات نات نايز بلووي نعنى بجبا نايز بلوه نعنى خقاسرو العما كلهم كله أبي أحمد دما نتي فانو بزخون يخون من قدي نخد داخم عقم ترخيبو كل جزء عدلونا كم زلوا أبقى بزحلة فون حنتي سبصاب هيبكم نيرتي أجندة نزكون تات زي تقيمون نبي جزء فلاتو أقدر أسلو زخنة أبزك نردو زلنا من البعض نبزي هكيك تقولوا حنت نجار كريكم دليل له دايما لو اسكز هاجر زي I don't know نخد أمنو دشجر يزينا propaganda ويب سايت يو أبكل الأوروميا كباب 1 مليون زخون سبكن بالنخلينا سبكن تميتن أسرت الشعب لالوجن أنا كسب شو من تميت الشح زخون هزبي أبروميا عجسي وقع له الكعب زار بيت خلني قام هنياتو زجزز الحيلي نا روما حيلي زجزز اللي يزبها زيت عبين اللي تنا رومانيا في سنتان زلوا يزبها أبروميا زي ما هرق العود كسع كندي كم زلوا كسب شو عتبيتن 3 بيت مرتات عزي خم زلوا أب كل محرة أب بزع بتات مرتات طويل له أب تجراي نخندي عمتات نخلت 3 عمت مرتات طويل كم زنبرن I hope حجد ما أبكي لقلي ويكام مبزعتو جميرك خون زي common story بإثيوبيا كم زه زلا هجرسي كل جزء كتجهرجن سجم زي بالله إيرترا أبتزخف حسوم جزيون بيت مرت تعزي فلتني من على بعد جزء كوفيد تعزي خون خلي زخون غلعة أبي إيرترا توليدو تحمق تسبق تعبيت مرتناتو كفتيا نايت مرتي أدل دم على اللوا كل جزء يوم جن مليونات زغصر حزبهم كاب تمرتي كاب حكمنا كاب قربات كاب بزح تعالي خلو كل جزء تعجناناتهم
ኤርትራ ጥራይ ሕማቅ ትገብር ዘላ ኤርትራ ሕማቅ ዘሎ ንናኻ ክንደይ ክፋል ናይቲ ሕብረተሰብና ድማ ነቲ ውሑድ ዘብለጭልጭ ገዛውቲ ናይ ኣዲስ ኣበባ ህዝቢ ኢትዮጵያ 100 ሚልዮን ከም ትሰም ዝብልዎ እንድሕር ኮይኑ ኣብ ኣዲስ ኣበባ ለትሰይ ኣብተን ዓበይቲ ከተማታት ለትሰይ 50 ሚልዮን ንቕመጥ ንበሎ ካልእ 50 ሚልዮን ኣብ ገጠራት እዩ ዝቕመጥ ኣብ ዝተፈላለዩ ገጠራት ናይቲ ሃገር እዩ ዝቕመጥ ዲኖ ኣብ ገጠራት ናይ ኢትዮጵያ ብወቅዕ ቤት ትምህርቲ ዘይብሉ ገጠራት ብዙሕ ከም ዝኾነ ሕክምና ዘይብሉ ቤት ትምህርታት ዘይብሉ ገጠራት ብዙሕ ከም ዘሎ ኣብ ኢትዮጵያ እቲ መንግስቲ ከም ዝሸው ዝገብሩ ኣብ ከተማታት እንተደይ ኮይኑ ኣብ ትርሑቕ ገጠራት ከምቲ ዝድለ ቀረባት ከም ዘየለ ስለዚ ሓደ ግዜ እቲ ሕብረተሰብና ክነቅሕ ክኽእል ኣለዎ እቶም ኣብ ጎደቦ ነቲ ዝገብርዎ ናይ ሸው ዓቕሚ ኣለዎም ብሓቂ ሚድያ ናቶም ኣፀባቢቑ ነቲ ነገራት ናይ ብሓቂ ኣይ ቲንክ ስርዓት ናይ ኣቢ ሄቪሊ ኢንቨስት ዝገብረሉ ነገር ተሎ ኢንፍራስትራክቸር ናይ ሚድያ እዩ ኣብ ሚድያ ዘዝገበራ ዘዝረገፃ ቦታ በሚድያ ተፀባቢቓ ብፎቶሾፕ ክሮፕት ኮይና ሕብርታት ተወሲኽላ ወቂቡ እዩ ዝኸይድ ነፍሲ ወከፍ ኣብይ ኣሕመድ ዝኸዶ ቦታ እንተሪኢኻዮ ናይ ብሓቂ ብሉፅ ቦታ እዩ ዝመስለካ ሃገር እንተረኣኻ ግን ቤት ትምህርቲ ዘይመሃሩ ቆልዑ ኣለዉ ሕክምና ተዓፅዩ ኣሎ ንሕና ንብል ዘለና ቤዚክ መሰረት እኽሊ ዘይረኽቡ ዓፀቦ ዝወረዶም ህዝቢ ናይ ዓለም ለኻዊ ፀብፃባት ከም ዝብልዎ ዘሎ ክሳብ 200 ክሳብ 21 ሚልዮን ህዝቢ ኢትዮጵያ ህፁፅ ሓገዝ ናይ ርድኢት ናይ ምግቢ ከም ዘድልዮም ዝዛረቡ ዘለዉ ስለዚ እቲ ሃገር ኣብ ከመይ ኩነታት ወዲቑ ከም ዘሎ ንክንግንዘብ ክሕግዘና ስለ ዝኽእል እዩ እስኪ ኣብዚኣ እቲ ፕሮፓጋንዳ ናይ ተጋሩ ንእሽተይ ክንሰምዕ ክንፍትን ኣብዚኣ ክልተ ነገራት ክበኩም እየ በቲ ወገን ናይ ኢትዮጵያ መንግስቲ ኣሜሪካ እንታይ ክብል ቀኒ ኢትዮጵያ ኩሉ መንግስቲ ኣቢ ይኹን ነቶም ፋኖ ነቶም ኦሮሞ ኣብ ጣውላ መፂኹም ክትረዳድኡ ኣለኩም እቲ ናይ ትግራይ ኣብ ጣውላ መፂኡ ክትረዳድኡ ኣለኩም ንሱ ከም ይብል ኣቢ እንታይ ይገብር ኣሎ ሰራዊት ናቱ ክሳብ 120,000 ዝኾን ሰራዊት ወሲዱ ናብ ፋኖ ናብ ክልል ኣምሓራ ይሰደድ ኣሎ ኤምባሲ ናይ ኣሜሪካ ድማ ፋኖ ንሰላም ኣብዩ ዝብል ዘረባ ውፅኡ ነይሩ ስለዚ ነቲ ስጉምቲ ንምትእትታዊ ምዃኑ ፃውዒት ተገብረሉ ከም ዘይተቐበለ ገለ ገይሮም ኩሉ እቲ ዝገብርዎ ድራማ ምዃኑ ክርዳና ኣሎ እዚ ድራማ እዚ ድማ ቅድሚ ሕጂ ክንደይ ግዜ ኣብ ልዕሊ ኤርትራ ዝፈተንዎ እዩ ሎሚ ግን እቲ ኩነታት ናብ ውሽጦም ስለ ዝተመለሰ እስኪ ሓንቲ ነገር ክንርኢና ድሕሪኡ ናብቲ ናይ ጉዳይ ናይ ኤርትራ ክምለስ ኢና እስኪ በዚያ ንጀምር ካል ሓይሊ እዩ በይኑ እውን ክሰርሕ ይኽእል እዩ ህወሓት ብድሕሪኡ ምንም ሽግር የለን ዝኾነ ክንዱ እዩ ሓይሊ ዘለዎ እምበር ካብኡ ንታሕቲ ሓይሊ የብሉን በቲ ግዜ እሱ ህወሓት ህዝባዊ ግንባር ግን ሓደ ፍፃሜ ሰሪሑ ሽዑ ኣብ 80 ኣብ ማርች እዚ ኢሊት ናይ ትግራይ ወይ ከዓ እዞም ምሁራት ናይ ትግራይ ክንብሎም ንኽእል ኢና ኦኬ ምሁራት ክኾኑ ይኽእሉ እዮም ኩሉ ግዜ ብዛዕባ ሰውራ ናይ ህዝቢ ኤርትራ ክዛረቡ ከለዉ እቲ ናይ ሰውራ ብሓደ ስኻ ትግራይ እቶም ህወሓት ንትግራይ ሓራ ንምውፃእ ህዝባዊ ግንባር ድማ ንኤርትራ ሓራ ንምውፃእ ኣብ ዝግበር ዝነበረ መጀመርያ ኩሉ ግዜ እንታይ እዮም ዝገብሩ ማዕረ ከም ዝነበሩ ክልቲኦም ሓይልታት ነቲ ንሶም ዝገበርዎ ኣጋኒኖም ብፍላይ ድማ ቅድሚ እዚ ኩናት ባዕሎም ዘበገስዎ ኣብ ትግራይ እሞ ብኡ ገይሮም ከዓ ብዙሓት ኢሊት ናቶም ዝጠፍኡ ቅድሚኡ እቲ ጃህራ ናቶም ኣይኮነን ኣብ ትግራይ ሲ ናብ ኤርትራ ወፂኦም ነቲ ናፅነት ናይ ኤርትራ ንሶም ከም ዝሰርሕዎ ናይ ፈንቅል ስርሒት ዓብ ሓይሊ ከም ዝነበሮም ኣብ ካልእ ናይ ሰውራ ናይ ኤርትራ ድማ ዓብ ኣበርክቶ ዝገበሩ ናፅነት ኤርትራ ብሶም ከም ዝመፀት ምዃና ገይሮም ክሸጡ ብዓቢ ንዕኦም ነቲ ናቶም ዘረባ ተቐቢሉ ንዑ ዘጋውሕ ኣካል ናይቲ ተቃውሞ ናይ ኤርትራ ድማ ስለ ዝነበረ ብጣዕሚ ፅቡቅ ከይድሎም ነይሩ እቲ ዕዳጋ እስኪ ኣብዚኣ ሓንቲ ቪድዮ ረኺበ ነይረ የማነ ገብረኣብ ዝበላ እስከ ስምዕዋ ሓላፊ ፖለቲካዊ ኣማኻሪ ናይ ፕሬዚደንት ሃገር ኤርትራ ዝነበረ ኣቶ የማነ ገብረኣብ እስከ ስምዕዎ ኣብዚኣ 98 ከዓ እንደገና እንተሓጋገዝ ጀሚርና ሽረ ኸይዶም ሽረ እንዳስላሴ 89 መሓሲ ኢሎማ መጀመርታ ታሽሙ ስለ ዝነበሮም ኒሕ ስለ ዝነበሮም ህዝባዊ ግንባር መፂኦም ሓጊዞሞም እዮም ሽረ ትሒዞማ ከይበሃሉ ንኦዛሓን ቦምባን ኣፅዋርን ሃቡና እምበር ባዕልና ክንዋጋእ ኢና ሓራይ ክንደይ ቦምባ ኣድልየኩም ክንደይ ጥይት ኣድልየኩም ክንደይ ፅዋር ኣድልየኩም እዚአን ውሰዱ የዶም ተዋጊኦም ኣይኮነሎምን እምበኣር ኣይከኣልናን ኣለና ስለዚ ናይ ከቢድ ብረት ሓይሊ የድልየና ሜካናይዝድ ሓይሊ ናይ ህዝባዊ ግንባር የድልየና ስለወደልና ሓራይ ናይ ሽረ እንዳስላሴ ውግእ ከዓ ተወዲኡ ትግራይ ገዲፉ ከይዱ ወያን መንግስቱ ስመዋ ሕጂ እቲ ሽርሑን ጉርሕን ብዛዕባ ሽረ እንዳስላሴ እዛ ታሪክ እዚኣ ስለ ትሕሞም ስለ ዝፈልጥዋ ብዛዕባ ሽረ እንዳስላሴን ውግእ ናይ ሽረ እንዳስላሴን ሓደ 10 ዝኾኑ መፅሓፍ ፅሒፎም ኣለዎ ወያነ ዕላማ እኻ ሓንቲ እያ
ናይ ህዝባዊ ግንባር ተራ ናይ ኤርትራ ተራ ብተውግእ ንምንኣስ بعلنا ناقرنا قربي نيرون اشتاء نيرا خمسة نيرا نهزبوا قنبار تران مبال تراي جينا أنا قدم وقوا وأقول له مالتينا يسمعنا ساعتنا قدمي 3 عمت تران قلنا عمت تران 5 عمت وقوا بس عن حدا بس إحنا هم إلا بس عن حدا إن كنا تحكي لنا تتحسسبنا ويانا جينا أي تغير النير ويانا أبز مسانا خلو تغندي مكراخرين هاي تحساس بقوم دنبرن تايو إرتراويان ينعقنا إرتراويان ينعقنا إرتراويان كم زولنا إرتراويان كم زيلهم صرفنا إرتراويان حمام مالت سلازو خول تفتنهم لعلي إرتراويان مخانهم نمرأي زي أبتسنا أمره متخا مالتي أبتتاشمو متخا أو بوليتيكا متخا دما هزباو جنبار فلتنا إيو سمعوا لهم تاقداي كل جزء أب inferiority complex استبقى بوليتيكا مخانو ينعقونا يوم كندانا نحنات أتحيتهم يمزريونا زبل بوليتيكا أبتناتهم أب حنقولهم أب بوتا زحزة لأن كنا كمان حنت كمان يرابزي أسمعوها. يستوى على ناي أحسن برنامج نسوا of course أفتي عصوان كبان أفتي وقع تفتقى في قينو بنكستون خالقتون مصحف تصحفه تجارون مسكين ما مخان تزقبوا مسكانة حيمنا نيرنا كنا حدا معلتي ننتظر زوالة نجار كزارب ما سمعنا بقدامي كنت تفضل من يزبها لحد برهان زبها لحد صحيح تفضل برهان هو مينستر فاينانس نيرو تامس عرفت عيف وازنا ولا هاجر إرتراتل ذا هاجر إرتراتل إثيوبيا عشاف قربتنا يبل إثيوبيا عشاف قربتنا تقراواي دمنا طلعنا إذا زي قال بقال إذا قالوا دمنا طلعنا يبل ما يقرتا تقراواي زبدلنا يقرخ نقولون بس جميلة زي قال بقال لا تعالوا لحد يا أماني يصبها بعال موسانا إلنا ولا توصلنا تامس عصرت شيء عند حزي زارة وليده حاد كاب إيده يلعلا كان أي مقدم هاي فيليبوس قال فيليبوس تمر عادة تدار عادة هيلو خزران تلو ولا مستقارون كهم في باسم خلينا زبل نيجيريا ولا سمع زبل أمسي بس ينعقد طيافه زي كذا الزرواتات نياسو تخور تزعزلنا شو زبل يوم انتهى لك اليوم عزيز أنت حرحرك زي انتهى لمسلك بيزكلي ليه كان إرترا كم شفنلانديا شنفلايو صاريم تولهم جناي صارين دغنا خالي تغصلك خالي حمام اللو سو بجق زبلوا ነገር اللو يافو ميكاتو بزعو كنزارب زغددنا ون اكچولي هز قدم ريواد لهم ازدي انا نوي هو ان تغارو بريكينج نيوز ناي تግራይ ጥራይ ከቃለ ዝውዕል ዝነበረ አማኑኤል ያሱ ናይ ሰና ቲቪ ወናንክ ንብሎ ንኽል ጋዜጠኛ በሐፈሻ ለንቀነ ምስቶም ኢሊ ተጋሩ ነዊሕ ዋን በሓደ ይሰርሕ ነይሩ ኣብ ከም ዝበጽሖም ኣለዎ ግን እቲ ኩሉ ግዜ እቲ የማነ ኣቶ የማነ ገብረአብ ዝብለ ፀንሐቲ ኢንፌሪዮሪቲ ኮምፕሌክስ ዝኾነ ነገር ክዝረብ ከሎ ናብ ነብስኻ ስኽፍታ ከም ዘለዎም ስትሪኻ ንሱ ደሓ ንግደፉ ሕጂ ኣብታ ኔክስት ቶፒክ ናተይ ክሓልፍ እየ ንግረ መንገዲ እዚኣ ብዙሕ ሰብ ስለ ተሰደደለ እዩ ኣብ መብዛሕትኡ ግዜ እዞም ኩሎም ምስ ትግራይ ኮይኖም ዘጣቅዑ ዝነበሩ መጀመርያ ክብሪ ዝረኽቡ ዝነበሩ እዮም ዝመስሉ ግን በብሓደ ክዋርዱ ኢኻ ትርኢ በብሓደ ምክንያቱ ንገዙ ዘሕሰረ ኣብ ዝኾነ ከይዱ ክኸብር ስለ ዘይክእል this is what is happening ገንዘብ ክትቦም ትኽእል ክዝምረሎም ትኽእል ደርፊ ከተውፅኣሎም ትኽእል ክጅንጅኖም ትኽእል the moment መብዛሕትኡ ግዜ ግን ክቕበሉካ ኣይክእሉን እዮም and this is time and again በተደጋጋሚ ንሪኦ ዘለና ኢና ከጣቅዑ ውዕሉ ሽዑ ኣብ ጎልጎል ይወሕፍዎም እቲ ቪድዮታት ድማ ቫይራል ከዱ ኪዶ ዝገበርኩምልና የብልኩምን ዝብል ዘረባ ድማ ኔክስት ቪድዮ ናይ እዚኦም ክትሪእዋ ኢኹም ክምልሰሎም ይሱ ድሕሪ እሳቶም ካ ከይዲ እንታይ ጌርካልና ኢኻ ኣበይ ዝነበርካ ኢኻ ስኻ ብቐደሙ እውን ደይለምዩንኩም ኢኹም መፂኹም ከም ዝብልዎኻ ንግዜኡ ንገድፎ ድሓን ሕጂ ኣብታ ሜጀር ኢቨንት ናተይ ክንከይድ ኢና መጀመርያ ኣብ ዝሓለፈ እዋን ምናልባት ትዝክርዎ ትኾኑ እዮም ሃንደበት ቪድዮ እናገበርኩ እያ መፅያትኒ ናይ ኤርቲቪ
ريبورت يهب نيري لك كمتي كنياتنا معلتنا تنزنبري نابلا غلنا تي كواليتي نايت دمسي بفلاي معلتنا تنزنبري قربت كواليتي قديل نيرا منغو سكراتش قبر سلازي نبري كمان نمسب دما ريم سبل كايز مسأك حساب من البات ناي كاميرات سقم انتقونه او يوتيوب كاسل زلوخانه كم كونتنت كريتر مالتيو بكاميرا زتسني سرح سلنسرح من البات ناي كاميرا دخون يخون ነገራት ኩሉ ግዜ አቃሊልካ ናይ ምርኣይ ናይ ካሜራ ዶ ኮነ ይኸውን እሞ ዝኾነ ክንገብር ዘይንፍትን ዝብል ሓሳብ ኣብዛ ኣምፅአ ነይረ መብዛሕትኩም ድማ ኣብቲ ኮሜንት ሰክሽን ኩልኻትኩም ነቲ ሓሳብ ኣብ ኣእምሮኹም ዝነበረ ኩሉ ግዜ ዝመላለሰኩም ሓሳብ ቅዱስ ሓሳብ ኩልና ድማ ክንገብሮ ከም ንኽእል ናተይ እውን ካማት ካይፍለኒ ብምባል ኩልኻትኩም ከምኡ ኢልኩምኒ ነቲ ሓሳብ ግን ትክክለኛ ፕሮሰስ ክህልዎ ስለ ዘለዎ ዝኾነ ነገር ናብቲ ዝግቦም ኣካላት ክፅሕፍ ጀሚረ ሓንቲ ካብቲ ዝፅሓፍ ኩሎም ድማ ኒ ሚኒስተር ሓበሬታ ሃገር ኤርትራ ኣቶ የማነ ገብረ መስቀል ኢሜይል ጽሕፈሉ ወይ ከዓ መልእኽቲ ጽሒፈሉ እታ መልእኽቲ ድማ ነታ ዝነበረት ኩነታት ከምዚ ኢላ ሓሳብ መፅኒ እንታይ ኣሎ እቲ ከመይ እቲ ኩነታት ምናልባት ትንብሎ ዘለና ምስቲ ክውንነት ዘሎ ዝጋጠም ዲ ወይስ ስቂልና ብሓሳባት ጥራይና ንዛረብ ዘለና ኢለ ምስ ሓተትክዎ ሓንቲ ፅብቕቲ ዝኾነት መልሲ ሂቡኒ ማለት እዩ እቲ መልሲ ናቱ ድማ ንዓይ ስለ ዝመለሰ ጥራይ ዘይኮነሲ ኣብ መብዛሕትና ዲያስፖራ ዘለና ሰባት ዘጋጥም ኩነታት እዩ Listen, Dear Mr. George, greetings from Asmara, and apologies at the outset for not responding to your message of Sunday night, promptly due to other pressing engagements. 1. Let me first thank you for your keen/constructive interest and positive initiatives to address the perceived problem. But there are some inaccuracies in the diagnosis of the problem. The problem does not arise from outdated or poor quality's cameras. Let me walk you through the value chain of production/transmission for a better appraisal of the حمشت بتازلوا إيميلي مليسو لي بتعمي excellent زخونة بعمقت مرداتا زلوا حبريتايو مفزعتنا دماغ ساكندو مرداتا كم زي بلنا فلوتيو هذا أبتناي تي في وي أب برودكاستينج أفلتو زلكم كتفلتوا تقول يوم ترى سبقن كفلتو زخلاي كونن مجمريا نتي تبقسو كبري بمهاب يقني لنا كمو عينة هناتي حساب بمقاسكا قبل بينا صبغ مخانو بمقلاص قصيلو ابتي نحنا انا زغربكو حسابات مالتيو ناي فيديو كاميرات صقم يكون زغل زبلنا زبصعناون تمساسالي حسابي متينا نتي كونتات بعمقت كريو خلو ناي كاميرا صقم كم زي كوني باي ذا واي صنين لانرينا ليتست تكنولوجي بلوس زغونه كاميراتات كم زلوم ابيدا يتصقم نزبل نيكست توبيك ناتو صبوغ يرغليصوالو اسكن اسمع انتي تصقم حدا كابتي مبزحت غزي نغاغيد مابزي problem. 2. The event in the stadium was filmed by our mobile studio, OBVA, and deployed there for live broadcasting. The mobile studio is equipped with the latest HD cameras Grass Valley brand LDX92, which have HD format. Full and complete editing is routinely performed on the mobile studio and sent via satellite link to the studio/playout station. እቲ ኣብ ስቴዲየም ናይ ኣስመራ ዝተገበረ ፍሉይ ንፅምብል መዓልትና ፅነ ዝድስ ዝነበረ ኣብ በቲ ሞባይል ስቱዲዮ ናይ ኤርቲቪ ከም ዝግበር ዝነበረን እቲ ካሜራ ድማ ሌቴስት እዚ ሃይ ዴፊኒሽን ካሜራ ስለዚ ሌቴስት ቴክኖሎጂ ከም ዝጥቀሙ ከምኡ ድማ ግራስ ቫሊ ብራንድ ተን ካሜራታት ድማ ብራንድ ናተን እቶም ትፈልጡ ናይ ካሜራ ዝያዳ ከተፅንዕዎን ከም ትኽእሉ እዩ ዝነግረና ዘሎ ስስ I'm really grateful ክሳዕ ክልዚ ዕምቆ ዘለዎ መልሲ ክበና ብምኻሉ እዚ ድማ ፅንሂ ኢለና ተሪቶ ክበኩም እየ ብዛዕባ እዚ እውን ትዕዝብትለኒ ስለዚ እቲ full and complete editing is routinely performed by the mobile studio ናይቲ ሞባይል ስቱዲዮ ኤዲቲንግ ድማ ይግበር ሽዑ ናበይ ዝኸይድ ናብ ሳተላይት ሊንክ sent via satellite link to the studio play our station says up to studio مزيو كابتا سمارا headquarters نايتي RTV يمص مكابو نابي خمس خيت جرايو process كردا نابي quality نايتي سيل ابي كم زغدل in the main studio at our Asmara HQ. This is then uplinked to Nilesat, Arabsat, Globcast, and ENS12. زدما نابتيوم نتي حبريتا زرقحو نايل ساديو عرب ساديو اتوم كالوت نايزي ديجيتال زسدو ناي ديش چانلات مالتيو ناي ارترا دي كون ناي وصاي كامبانيات نابو ميز خيد نخزرغا مالتيو. We pay quite a big sum of money, amounting to around 1.5 million USD per year, because we wish to reach all our diaspora all over the world. As these vast geographic space cannot be covered by the footprint of one satellite, we have no choice but to procure the combined services of the satellites mentioned above. In addition, سنتاي بلالو تي نزنا قراتزي ناب حزبنا diaspora حزب إيرترا كل فعيل زلو ناب كله كم زبطح نخجبر بزح كنزب كم زخفل تي منستري بعين $1 كاب حدا $5 مليون نعمت بمخفال ناب استفل عليه
ዘርጋሕቲ ናይቲ ትሕዝቶታት ብምስዳድ ብዙሕ ዋጋ ከም ዝኸፍልሉ ይገልጽ ኣሎ ማለት እዩ ንውሕ ዝበለ እንዴት ትሕዝቶ ኣብ ገሊኡ ክገጥፈልኩም እየ ምክንያቱ ምናልባት ነዛ ቪድዮ ንበይና ፖስት ክገብራ ትደልይዋ እንተኮይንኩም ኣብ ነዛ ቪድዮ በይና ፖስት ክገብራ ጻሕፉለይ ኣብ ታሕቲ ክገጥፈልኩም Erie TV programs are live streamed on the internet via Denden LLC, who have a contract with the Ministry for live transmission as well as selective inputs on YouTube and other social media. እቲ ትሕዝቶታት ድማ ናብ ደንደን LLC ዝበሃል ካምፓኒ ናብ ወይ ዝወስድ ንሱ ድማ ናብ ዩቱብን ናብ ካልእን ዝዝርግሖ ካምፓኒ ማለት እዩ ጨንፈር ናይቲ ካልእ ሰፕሬት ካምፓኒ እቲ ኤሪ ቲቪ ኣብ ዩቱብ ትሪእዎ ድማ ኣብ ትሕቲ ደንደን LLC ምዃኑ ወይ ሊሚትድ liability company ዝበሃል ማለት እዩ 3. The quality problem arises because all the programs prepared on HD format throughout the value chain of production, cameras, post-production segment, etc. are uplinked in SD format. This reduces the quality to some extent. Furthermore, እቲ ናይቲ ኳሊቲ ፀገም ካበይ ዝመጽእ ነቲ ኩሉ ዝቕርቦ ቪድዮታት በቲ ሃይ ዴፊኒሽን ፎርማት ተቐሪቡ ናብቲ ኔክስት ሰግመንት ክኸይድ ከሎ ግን ብኤስዲ ፎርማት ካብቲ ዝነበሮ ንታሕቲ ገጹና ወረደ ከም ዝኸይድ ዘሎ ናብ ሳተላይት ክስደት ከሎ ማለት እዩ this reduces the quality to some extent. Furthermore, for via live streaming ኣብቲ ከዓ internet live streaming the relaying company based in Jordan receives the signals from Arabsat badar ከም ዝበሃል ማለት እዩ for satellites and transmit to Denden LLC for internet via live streaming ስለዚ ንሳቶም ኣብቲ ናይ ኣብ ጆርዳን ዝርከብ ካምፓኒ ክሰድዎ ከለዉ እቲ እሱ ድማ ወሲዱ ናብቲ ደንደን LLC ዝበሃል ክሰዶ ከሎ እቲ ካብዚ ናብቲ ክኸይድ ከሎ እቲ ኳሊቲ ኣብኡ ከም ዝጎድል ዘሎ እዮም ዝነግሩ this means there is ናይ production ፀገም ዘይኮነ ናይቲ ካብቲ ናብቲ ዝሰጋገር ዘሎ ፀገም satellite and transmits to Denden LLC for internet live streaming. This means there is iterative reduction in quality. 4. The MOI has developed an integrated project to resolve these problems since 2019. The original and holistic approach was and remains to fully digitalize the broadcasting component in HD format. The project, which will cost around $40 million, was worked out with potential partners, but implementation and associated financing was delayed for a variety of reasons. But we have a So ኣብዚያ ረይዋ እዚ ፀገም እዚ ሓድሽ ነገር ከም ዘይኮነ እቲ ሚኒስትሪ ናይ ሓበሬታ ናይ ኤርትራ ድማ ካብ 2019 ጀሚሩ ሓደ ዓብይ መፍትሒ ነዚ ነገር እዚ ዝኸውን ዓብ ፕሮጀክት ንኩሉ ፉሊ ዲጂታል ብሮድካስቲንግ ንምግባሩ ብኩሉ ድማ በቲ ሃይ ዴፊኒሽን HD ፎርማት ዝበሃል ዘሎ ንክገብሮ ከም ተበግሶ ወሲዱ ከም ዘለውን እዚ ድማ ክሳብ $40 ሚሊዮን ክወስድ ዝኽእል ምዃኑን እዚ ድማ ሓደ ዓብይ ኢንቨስትመንት ስለ ዝኾነ ምስቲ ቀዳምነታት ናይቲ ሃገር ኣብቲ ፕሮጀክት ኣብቲ ፓይፕላይን ከም ዘሎ ኣብ እዋኑ ድማ ናብ ትግባር ክኸይድ ዝኽእል ምዃኑ ስለዚ ኣብዚ ኩሉ ኣብታና ሓምሽት ድማ ክንከይድ ንኩሉ ሰመራይዝ ገይረ ናተይ መረዳእታ ዝወሰድኩ ክነግረኩም እየ was delayed for a variety of reasons. But we have a complete bankable project. The advantage would have been not only high quality but also 6 to 8 in-depth and channels with own frequency. Now we are working on another much reduced and phased implementation of the project. The first phase will consist of upgrading the uplink to HD format. So እዚ ናይ 40 ሚሊዮን ዝወስድ ፕሮጀክት እንድሕሪ ኣብ ትግባረ በፂሑ ንሱ ነቲ ኩሉ ፀገማት ጥራይ ዘይኮነስ ካልእ ዝዓበየ ስራሕ ንክሰርሕ እውን ከኽእል ዝኽእል እዩ እንተኾነ እዚ ቁርብ እቲ ፕሮጀክት እውን ዕብይ ዝበለ ስለ ዝኾነ ካልእ መንገዲ ድማ ካብ ጉድል ብዝበለ ካልእ ፕሮጀክት እውን ኣብኡ እውን ይሰርሑ ከም ዘለዉ እዩ ዝንገር ዝሕብር ዘሎ Even this slice program will require substantial funding, but this is already on the pipeline. This will hopefully be implemented before the end of the year barring ስለዚ the good news ኣብዚኣ በፂሕና ኣለና ካብቲ ካልኣይ ወላዚ ካልኣይ ገጽ ዝብልዎ ዘለዉ ሙሉእ ብሙሉእ ዲጂታል ዘይኮነ ካልኣይ ገጽ ዝገብርዎ ዘለዉ ንሱ ኦልሬዲ ኣብ ፓይፕላይን ወይ ከዓ ኣብቲ መንገዲ ናይ ፕሮጀክት ምፍፃምን ክሳብ መወዳእታ ናይዚ 2024 ናብ ትግባረ ክበፅሕ ተስፋ ከም ዝግበረሉ ዝኾነ ካልእ ፍሉይ ነገር ወይ ፀገም ተዘየጋጥሙ ስለዚ እቶም ኤርቲቪ ንነዊሕ ተፀሚምኩም ዝረኣኹም ፅቡቕ ነገር ይመፀኩም ከም ዘሎ ዘሕጉስ ዜና እዚ ቢግ ኒውስ እዩ ስለዚ ኣብ ፓይፕላይን ከም ዘሎ ኩሉ ነገር ፅቡቕ ተኮይኑ ድማ ክሳብ መወዳእታ ናይዚ ዓመት እዚኣ እቲ ኳሊቲ ብዝበለፀ መንገዲ ናብቲ ዝበለፀ ገጻት ትኸይድ ከም ዘላ እዩ ዝገልፀልና ዘሎ some unforeseen circumstances. 5. On another related matter, it is always important to consult with our embassies whenever our citizens launch fundraising initiatives to support our people and nation. The reason being to avoid overlapping initiatives and to better determine the sector/areas of highest priority. This is እዛ ቁጥሪ 5 መብዛሕትና እንጋገያን ኣገዳሲት ነጥብን እያ ኩሉ ግዜ ዝኾነ ከምዚ ዓይነት ፕሮጀክት ክመፅእ ከሎ በቲ ኣብ ጥቃኹም ዘሎ ኤምባሲታት ወይ ከዓ
ቆንስላዊ ሰርቪስስ በመንገዱ ክኸውን ኣለዎ ምክንያቱ እቲ መንግስቲ ቀዳምነታት ናቱ ኣለልዩ ኣይኖት ቀዳምነት ክዋቦም ኣለዎ ፕሮጀክት ክብል ኣነ እውን ትክክለኛ ብኸምይ ከይደ እታ መልእኽቲ ካልኦት ሰባት ገለ ካብ ኮንታክት ገይሮም እስከ ናብ ሚኒስትር ሓበሬታ እውን ስደዳ ስለ ዝበሉኒ እየ ሰዲደ እምበር ናብቲ ዝምልከቱ ኣካላት ኣብዚ ዘለው ናብኦም እውን ሰዲደ ነይረ ሓበሬታ ንሳቶም እውን ኮሚኒኬሽን ኣካይደ ነይረ ብሓፈሻ ግን ካብ ሚኒስትር ሓበሬታ ናይ ኤርትራ እውን መልሲ ኣይተፀበኹን ነይረ ብሓፈሻ ምክንያቱ this is a It's normally done through consultations between the foreign ministry/embassies and the Ministry of Finance and National Development. Finally, I hope you will find the brief explanation above useful. Best. Yemaine G/Meskel. Dear Mr. Yemaine, I am very pleased that you took the time from your tight schedule to respond to my message with such a detailed and well-rounded response. I now feel embarrassed by my naive idea, which highlights a common trap that many in the diaspora fall into when thinking about Eritrea. We often assume the issues are simple and jump to misguided conclusions. መልስናተይ ንኩልና እውን ከም ዝስምዓና እንታይ ለመሊሰ መጀመርያ ክብሪ ሃብካ ንዓይ ኣኽቢርካ ኣሚን ናብ ሓደ ሚኒስተር ፅሒፍካ መልሲ ክትረክብ ዳትስ I don't know ኣነ ኣብ ስዊስ ዝነብር ናብ ሚኒስተር ሓበሬታ ናይ ኤርትራ ናይ ስዊስ ቀዳማይ ነገር ኣይፈልጦን እየ እውን ኣነ ክሳብ ክንዱ ናብ ዘብፅሕ ስራሕ ንዑ ዘብፅሕ ሓበሬታ ይጋጠመንን ስለዚ ሚኒስተር ሓበሬታ ናይ ስዊስ ኣይፈልጦን እየ ኣብ ስዊስ ወላ ናይ ስዊስ ዜጋ እንተኾንኩ ከጋንልኩም ኣይደሊን ናብ ዝኾነ ሚኒስተር ናይ ሃገር ፅሒፈ ኢሜይል ክምለሰለይ ግን ኣይፅበን እየ I don't know ኣብ ኣሜሪካ ዘለኹም ኣብ ኤሮጳ ዘለኹም ኣብ ሚኒስተር ፅሒፍኩም መልሲ ዝረኸብኩም ክፈልጥ ደስ ብለኒ ፈቲነ እውን ኣይፈልጥን እየ ብሓፈሻ ሚኒስተር ናይ ሓበሬታ ነቲ ግዜ ወሲዱ ተራ መልሲ ጥራይ ዘይኮነካ ዕምቆት ዘለዎ መልሲ ብኣኽብሮት ክበኒ ብምኻሉ ብዙሕ ሓበን ይስምዓኒ ናይ ብሓቂ ድማ ካራክተር ናይቲ ናይ ኣቶ የማነ ገብረ መስቀል ዝገልፅ እዩ እዚ ክገልፅ ከሎ እውን ብሕፅር ዝበለ ከምዚ ኢሉ እውን ክምልስ ይኽእል ነይሩ ግን ዕምቆት ብዘለዎ መንገዲ ዲቴይል ዝኾነ ሓበሬታ ነቲ ኩነታት ድማ ኣበይ በፂሑ ከም ዘሎ እንታይ ከም ዝግበር ዘሎን ዝገልፅ እዩ ኣነ እንታይ ለመሊሰ እዚ ኣነ ዝገበርክዎ ዝበዛሕና ህዝቢ ኤርትራ ኣብ ደገ ዘለና ንገብሮ እዩ ንሓደ ፀገም ስራኣና በቃ ከምዚ የለና ብዛ ዓዲ ከምዚ ንገብር ወይ ከምዚ ንገብር ሲምፕሊ ኣብ ሓደ ቦታ ተሪኻ ጥሪ ኢልካ መፍትሒ እቲ መንግስቲ ግን ነቲ ነገራት እቲ ክትርድኦ ክትክእል ኣለካ መንግስቲ ኤርትራ ተደይኮነስ ካልኦት መንግስታት ዓለም እውን ኣገባብ ኣለዎ ነገራት ሎሚ ምስ ተሓንፀፁ ድሕሪ 10 ዓመት ዝግበሩ ፕሮጀክትታት ኣለዎ መንግስቲ ንኣብነት ዝኾነ ፕሮጀክት ክወፅእ ከሎ ዘክርዎ ኣብ ምዕብል ዓለም ኣለኹም ሎሚ ዝወፀ ድሕሪ 6 ዓመት ገለ ኢምፕሊመንት እንትኸውን ንሕና ግን እቲ ሓሳብ ምስ መፀትልና ቀልጢፍና ዘይተገበረ ወይ ከምዚ ክንገብር ዶ ኢልና ኣብ ብዙሕ ጫውጫው ንኣቱ and this is naive ወይ ከዓ ነቲ ነገራት ኣቃሊልካ ምርኣይ ሲምፕል ነገራት ከምዚ ንስኻ ቴሌቪዥን ከዓ ወይ ካሜራ ከም ዝተበላሸወት ዕዳጋ ኪድ ኢልካ ገዚኻ ካሜራ ሓዳሽ ትቕይር ከምኡ ጌርና ንሪኦ ነቲ ሃገር ከተመሓድርን ገዛኻ ከተመሓድርን ግን ክልተ ዘይተሓሓዙ ነገራት እዮም እዚኣ ድማ ንዓይ ዝበረሃትለያ ካብ ኩሉ ግን እቲ መልሲ ዝተዋህበ it was a very very interesting ንዓይ ኣኽቢሩ ከምዚ ዓይነት መልሲ ክበኒ ብምምራፁ I was very grateful ነቲ ዝተዋህበኒ ድማ ብጣዕሚ ተሓጒሰ ብሓፈሻ እትርክብ እውን very very constructive ፅቡቅ ዝኾነ መረዳእታ ዝነበሮ ሓደ ሚኒስተር ዝኣክል ግዜ ናቱ ወሲዱ ነዚ ሕቶናተይ ክምልስ ብምምራፁ ዓብይ ክብሪ ኣለኒ ናይ መጀመርያ ግዜ ድማ ምስ ዓብይ ኣመራሒ ናይ ኤርትራ ርክብ ዝገብር ዘለኹ ወይ ብኢሜይል ይኹም ዝኾነ ዋላ ምስ ናይ ኤርትራ ጥራይ ዘይኮነስ ብዝኾነ ናይ ዓለም ምስ ፖለቲከኛታት ኣነ ብዙሕ ርክብ ስራሕይን ኣካይዳይን ንሱ ብዙሕ ስለ ዘይነበረ ናብ ዝኾነ ዋላ ኣብ ስዊስ እናነበርኩ ናብ ዝኾነ ፖለቲከኛ ኢሜይል ፅሒፈ ይፈልጥን እያ ብሂወተይ and this was my first time writing an ኢሜይል ናብ ሚኒስትሪ ሓበሬታ ናይ ኤርትራ ብዝሃበኒ መልሲ ድማ ኣዝያ ዓጊበ ልዕሊ ኩሉ ግዜ ግን እቲ ኣገባብ ትክክለኛ መንገዲ ተኸቲልካ እንተ ሓቲትካ ትክክለኛ መልሲ ከም ዝመፅእ እቲ ዝመፅእ መልሲ ድማ ዝዕግብ ምንባሩን ምናልባት ንሕጂ ናይ ካሜራን ገለን ፀገም ከም ዘይኮነ ኣብ ካልኦት ዓበይቲ ፕሮጀክታት ግን በቲ መንገዲ ንዝመፅእ ኢንጌጅ ጌርና ናይ ህዝብና ፀገማት በብዓቕምና ገለ ካብቲ ተወሳኺ ብዙሕ መልእኽቲ እውን ነርና ገለ ካብኡ ዝበሎ ድማ እቲ ሓደ ፀገም ምስ ረኣኻ ክንዲ ምኒን ትብል ኣብዚ ሓንቲ ቪድዮ ርየ ነይረ መብዛሕቲ ግዜ ሓደ ሰብ ዝገበራያ it was a very very ነቲ ፀገምናትና ፅቡቅ ገይሩ ዝገልፅ እዩ ናይ ሎሚ ቪድዮ ቅርብ ክትነዊሓ እስከዚያ እናሰማዕኩም ኣፅኖ
كمزيلا تسقي عن تاني خيا رايوا مسكني تأدى إلكا بزي شرط بلا حانت قدنا أبس مرادي أبدو نجر قدنا دفرست جزان تاريخا شرط بلا بوليتيك كتر خسر حلو نزه حزبن نتمريتني إيرترا نبوليتيك خسر حلو حجز ناتو تزارب كيف فتنيها زي أتبلاش الله أنتين حجز كيف فتنيها زي أدى زي أتمي الله أنتين حجز كيف فتنيها أدى تقرايجن نرى مع رايوا مسكني تأدى قال لك برا بجهون حجز مسكين حزبي كابزلو يسوع إلكا تحجز سبيها ندي إيرتراجن رايوا هيجرف رايوا إلكا بوليتيك رايوا so accurate ناي بحكي نكنت بنبي امتواز ودي كابيرترا نزمت صقم رايوا مزمان قستعنيوا إذا خمس غيروا كاب تقراي نزمت صقم مساكين أتا نعبا قال نكبر نعبا نزن مفتح نقربيتك خون كله تدنقص نعتاتهم نختحجز جنزب كان ورق خان كتوت صغف هاي بلاكا صقم يلن نسبة عالم كتحجز أب تقراي دي هتحجز أب السودان دي هتحجز أب أمحرا دي هتحجز أب سوماليا دي هتحجز أب جبتي no problem نسب محجز صقم هيكون النعي أب إيرترا زلوت صقم خون كله جن سلامتها كتحجز يلكادي تحسب سلامتها نتشجر مسرع خانعو مفتحك تروح بلو زي تفتن why every problem نا إيرترا شير ناقبرو زرعي وزع عدد عنو زلو زي ولا تأتمنكو نعمتات منقسني يروم كويس لمتاي ناي كالوت هاجرات صقام كون كله نخد فتحو دنقاص دسمعكا اب إيرترا زخون زلو صقام كن نخد فتحو ديكونسي بوليتيكا كسر حلو بروباغندا كسر حلو تفتن ازي حدا كابتي رؤي صقام ابزي دياسبورا زلو بفلا يابتي تقاوما يزبل زنبره كفالنا حبرتسبنا زرعه حضور حمام كبلا يخل اب زخونه يكون اغاطامي نايزي تقاومو حنت غزي نحزب إيرترا بإيرترا زلو نكحجز غنزب واصي يفلطني حنت غزي خانتايو كل تزبلو بفلا يا بيتران زلو عرب تجزلو كتحجزو تفتن تقوم من بعد whatever كتحجز تفتن تخوني سو نخال نغرات كون خلي ابيرتران زلو حزبي ابيرتران زلو اوكي let me explain هذا نغر كغلص ابز مجمريا كحلفنا ذا فيديو زيا كتريوا خلهم ابس مراس تغبريت just amazing كسايبره ابيرتراتيو ኣብቲ ግዜ ንእስነትና ነስተማቕሮ ዝነበርና ብገለ ዓይነት ህዝቢ ክራውድድ ኮይኑ ዝገበሮ ኮንሰርት እዩ this is amazing ናይ ብሓቂ ዝሕጉስ እዩ ክምለስ ከለና ግን ዩኤን ንኤርትራ እገዳ ኣውሪዱላ ኣሎ ኦኬ ወላ ካብ 2018 ተኣለዮ ስቲል ዩኤን ኣጊድዋ ነይሩ እዩ ኣብዚ እዋን እዚ ግን ዩኤን ብዙሕ ፕሮጀክታት ኣብ ኤርትራ ዝገብር ዘሎ መንግስቲ ኣብ ኤርትራ ዘሎ ዩኤን ኦከት ዝበለፀ መንግስቲ ኣይበለን ታይዳ ስርሑ ግን ንሰባት ምርዳእ ስለ ዝኾነ ከረዳኩም ኢለ የዛረብ ዘለኹ ንመንግስቲ ኤርትራ ወይት ፖለቲካዊ ኣካይዳ ናይ ኤርትራ ኣይደልዮን እዩ ዘሎ ዩኤን ግን ህዝቢ ክሕገዝ ዘለዎ ብምባል ናብ ህዝቢ ኣተኪሩ ኣብቲ ዘድልዮ ዩኤንዲፒ ድዩ ካልኦት ኣካላት ናይ ዩኤን ምስቲ መንግስቲ ኤርትራ ዝደልዮ ዓይነት ኣካይዳ ብምኻድ ብዙሕ ፕሮጀክታት ይገብር ኣለዉ ሕርሻታት ኣብ በዓል ከባቢ ደቡባዊ ቀይ ባሕሪ ናይ ተምሪ ሕርሻ ንርኢ ነርና ኣብ ዩኒሴፍ ኣብ ቤት ትምህርቲ ኣብ ገጠራት ዝግበር ዘሎ ካልኦት ክፋላት ናይ ዩኤን ስለምንታይ ፖለቲካ ካል ኣርስቲ እዩ ህዝቢ ካል ኣርስቲ እዩ ንህዝብካ ፅቡቕ እንተጌርካ ኣብቲ ፖለቲካ ولا بوليتيكا علامان تلكا نهزب خا صبغ انت غيركا حزب خا كقبلكا يخل ولا حنت 5 سنتيم نهزب خا غيركا له زي تفلط جن كل غزي ببوليتيكا فتح 5 الكا ديمقراسي كن حسوتيو بنصارو ገንዘብካ አኪብካ ኣብ ጎረቤት ሃገር ንሱ ድማ ህዝብ ኤርትራ ክጠፋ ኣለዎ ህዝብ ኤርትራ ቀስና በልና ክንህግጎ ኣለና ካብ ተዓዲ ምንታ ነተዓዲ ክንወርስ ባሕርናትና እዩ ኣፍተገ ባሕርናትና እዩ ባፅዕናትና እዩ ታሪኽናትና እዩ መሬትናትና እዩ ንዝብል ግን ፀገም የብልካ ንዓታቶም ንክትሕግዝ ስለዚ ናትካ ፖለቲካ ንጹር ኣይኮነን እንደይኮነሲ ናትካ ፖለቲካ አንጻር ኤርትራውነት ስለዝኾነ ኤርትራዊ ንዝበለ ባንዴራ ንዝሓዘ ክትቅርስም ለይትም መዓልትና ሰራሕካ ኣነ ንህዝቢ ኤርትራ ክሕግዝ እየ ንህዝቢ ኤርትራ ክንቅሕ ስለ ዝበልኩ ከም ፀላይ ቆፂርካ ለይትም መዓልትና አንጻር ትኸይ ዘለኻ ኤርትራዊ ክቕበለካ ኢልካ ይትሕሰብ that's why ድማ ፖለቲካ ናትካ ካብ ኤርትራ ወፂኡ ንኣዲስ ኣበባ ኣትዩ ኣብ ኢትዮጵያ ክሰርሖ ትፍትን ዘለኻ ኣበይ ኣሕመድ ክዓሻ ኣይኮነን ንግዚኡ ክጥቀመልካዩ ውግእ እንተሎ ኣፋኖ ኣብኡ ክትወካዩ መጀመርያ ኣብቲ መጀመርያ ክዕወተሉ ዝደሊ ናብኡ ክትወካዩ እንተሞትካ ዶሚ ይኮነን ህዝቢ ይኮነን ፀገም የብሉን ኣብኡ ክትወካዩ ኣብ ካልእ ዕላማታት ክጥቀመልካዩ ኣንጻር ኤርትራ ክዋጋእ ድሌት ከም ዘይብሉ ግን ኣብ ብዙሕ ቦታት ኣብ ብዙሕ እዋን ፈሊጥና ኣለና so back to the topic ደረጂ ዝኾነ ዓበይቲ ፕሮጀክታት ምስቲዮም ዝግበኦም ማሕበራት ናይ መንግስቲ ተናቢብካ ዝግበር ፕሮጀክት ከምዚ ቅድሚ ሕጂ ዝግበር ዝነበረ ጌጋታት ዘይኮነ ድሕሪ
نفسه كف سب سرعه كفلت خلاله اب هاجر اب سويس تخيدكا اب امريكا تخيدكا اب ايرترا تخيدكا تمساسلنا تالو منغسي لمنغسي يزمسل منغسي دما باجيت አለው በባጀት ናቱ ድማ ቀዳምነታት ናቱ ይሰርሕ ቀዳምነታት ናይቲ መንግስቲ ናበይ ገጽዩ ንሱ ንቅድሚትና ካዶ ከሎ ጽኻነ ድሕሪት ዝወስድ ፕሮጀክት ክትገብር የብልካ ስለምንታይ ህዝቢ ክዕወት ኮይኑ እቲ መንግስቲ ኣብ ሓደ ቦታ እንተሎ ዕላማታት ኣለዎ ንሱ ክበፅሖ ዝደሊ ኣብቲ ንሱ ዝበፅሖ ዘሎ ምስ እንድሕሪ ኸይድካ እቲ ጉዕዞ ይጥዕም እቲ ትገብሮ ድማ ውፅኢታዊ ይኸውን ስለዚ ደጊመ ደጋጊመ ነቲ ዝተጋብረለይ ክፉት ዝኾነ ዲስካሽንስ ክፉት ዝኾነ ኮንቨርሴሽንስ ከምኡ ድማ እንካን ሪሊ ብዕምቆ ዘለዎ ንፀገማት ከምዚ ገሊፅካ ሓንቲ ድማ ምስ ባልት ቤተይ ክንዛረብ ከለና እውን ዝበለት ንሲ ኣይገርመካን ግን ወላ ሓገሲ ኤርትራስ መድለያ ነይሩ እኮ ሓገዝ ወላ ተወሳኺ ካሜራ ክኾኖምን እኮ ወግበሩ ምበሉካ ነይሮም ግን ኤርትራስ ክሳዕ ክንደይ ንዘየድልያ ዘይትልምን ሃገር ከም ዝኾነ ኣይገርመካን ደይላትን ሺዝ ራይት ኣነ ከም ኣይሃሰብኩን ግን ሺዝ ራይት ሚት ሓቂ ማሲ ዝኾነ ነገር ክሕግዘካ ተልካ ወው ሃበና ወላታ ካሜራ ንምንታይ ኣብ ቃሮራ ንዘሎ መደበር ዘይንህባ ኢሎምሲ ግበር እንዶ ወላ ክንደይ ካቱ ትብዘይ ገድስ ኤርትራን ኮሞ ዘይናቱ ወይ ኣብ ዘይድልዮ ግዜ ህዝቢ ኣካል ናቱ ገይሩ ስለ ዝሓስብ ኣብ ዘይድሊ ቦታ ሓልኪ ናይቲ ገንዘብ ናይቲ ህዝቢ ኣብ ዘይኮን ቦታ ወይ እውን ንሳቶም ኣብ ሰርሕሉ ዘሎ ተደራቢ ስራሕ ንክስራሕ ከም ዘይደሊ ዝገልጸልካ this is really beautiful ሓላፍነት ዝስምዖ ዝግደስ ሕብረተሰብ ወይ ከዓ መንግስቲ ዘድልዮ ገንዘብ ተኮይኑ ኖ ንዓና የድልየናን እዩ ንኻልኦት ዘድልዮም ግበርዎም ወይ እውን ካልኦት ዘድሊ ቦታታት ተለው ተናቢብኩም ግበሩ ክበሃል ከለውን ሓደ ካብቲ ፅቡቅ እዩ ስለዚ ካብዚያ ኤክስቼንጅ ሕጂ ዝገበርናዮ ንእሽተይ እንድያ ግን ካባ ብዙሕ ነገራት ክመሃር ክኢለ እዚ ድማ ንኩልና እውን ሓደ ዓብይ ትምህርቲ ኮይኑ ይስምዓኒ ብዙሕ ግዜ ዓብ ትምህርቲ ዝበልክዎ ድማ በብደረጃኻ ግለሰብ ኮይንካ ትፈልጦ ነገራት ኣሎ እንድዩ تفلت أنا قرأت له تماهير كهت كونت خليقة كل درجة بس هيك كهت كونت خليقة تفلت أنا قرأت مالك السجن درت هلو صعب حجر كتسارب كلها أنا نفسي ونرفلكت نفسي ناوغس كزارب زلوا ما بزحت زي نقرأت بنات كعينة تغيريقة حدث أقبريقة كم زي جبر كم زي جبر كتب المال تريل كحدا عبي شعاتيخا بزحنا قريز الرب مالتي and this is مردأتنا مقداليو حساب كتب تخلي خاجن كسرح كله أب كامبان أنت ديبكا نبني تانسي كامبان فرانس اللي زكبر زلهم أب تحتي وين تيم اللي زلوني يردانيو تا حدا يجان فرد له تيم نيشتي كفال سرح اللي زلو ملو كلنا تي سرح كردو يكلني لازم كم زكبر تايلوني مبزحت جزء نو خلص اللي سلزي بليكم زي بزلي خاطبل لك أنس خادم ما كم قلنا سبكم إيخا درجة مردأتها دروتيو نخولنا قار كتردو يتخلني خا من قصدي ما أكيد أنا تلو بحكي كابلبي كم توم UN بلوم زلوا ولا كذا تبوليس إيرترا فيدني في تدي يكونوا جن نهزب محجاز سلا زخونة الأماناتهم تكالنا قرات قريبهم عبتها هزب محجاز بزك على من قدي يحجز له سبب صراحة ما يقبر له سبب فروني يفريل له هنا هذا ما زي قد سابق كنا تطلقة أفز بخات وكيركان هزب خاك حجز له زغل كل زي لنفس فكف نتبي بوليتيكا وكي جبركا أمريكا كما يجرانك فتح خلديته زمتاي أبورك تاخد جبر زيت بزح نقرات كان جبرنا خلينا لذي نزل ناخد جبر دماء بسخونة على دماءكم يتسأل كامسيل كعلى زخ جبريه تبني خا جباب الله بين تخيط نبي تخيط بخمي خيط جنزب ولا حاجة زي الكون نبلشونا خيس لزخنت من قدي ولا هجرات عربون أي قبلوانين شاريتك تجبر تخين كام جمرة تخك لنا علامات ناتك بنتصور بتصحف كتركبت كلا لك شاريتنا تي زن كجبريو زن علامات ناتيو بخمس خيري لك أمس جيبك كل نجار مسابك شعوك كابت علاماتك هو كم زي وتس وصارك جبر اللي خل لذي بسم شاريتي ويك حاجة استباهيلو بزح بالشونا بزح حسبة جنزب ويك ماني لاوندري سلزي كايت سوين إنك أخذ اليوم نفسه خالي عبار السلسلة زخانة anyway بزح تزاري بلغم أزيانا وحوم كينات الله تا فيديو جن بقرا من قدي كي تقصكو كحلف سلزي دي اللي نايلو مع رستاف زخودي ناتكم ريتو ناتكم حسابات ناتكم تمكر دما أب كومنت قرفوا لي زخونا بروجكت نتلو أب سمت كومينيكيت كبري مع خبيرنا دما زخونا نقبرو زياجن حنت بلس تمكر يانيرا ناتكم ريتو ناتكم حسابات بليز أب كومنت قرفوا لي كتبيكمي thank you very much بزيا أمت ملو دخلت فكم كان لحلمو أبعدت الروح صحاي قد عرب لي أخبر سماها